ኦኬ፣ ሕራይ። ባይ ባይ። ሕራይ፣ ሕራይ። መፂኡ ኣሎ መስለኒ። ኦኬ፣ እሞ መደብና ክንጅምር። ስኒትና ኣቲኻ ዶ ኣለኻ? ስኒትና ኣለኻ ዶ? ስኒትና ወሪ ኣለኹ ምክንያቱ። ኦኬ፣ በሉ ንኺድ ኣብ መደብና። ሃይለ መንእሰይ ኢድካ ሓፍ ኣብል። ሕራይ ኣለች። ኦኬ፣ ታንክ ዩ፣ ታንክ ዩ። ሓድነትና እስማዕ ተለኹ። ኢራብ፣ ጋሻ ስለ ዘለና ኢድካ ውርዳ። እስማዕ ተለኹ ክቡራት ተኸታተልቲ። ኣይ ሆፕ ስማዕ ከሉ። ታንክ ዩ፣ ታንክ ዩ። ከምቲ ልሙድ ናይ ሎሚ ሰንበት ዕዱም ጋሻና ዕለት 9 ወርሒ 6 2019 ኣቶ ሚካኤል ኣዶናይ ኪዳነ ሎሚ ሒዝልና መፂኡ ዘሎ ኣርእስቲ እቲ ንቃልሲ ሓድነት ንኸዶ ዘለና፣ ኣብ ቃልሲ ሲ ሓድነት ኣድላይነቱ፣ ነዚ ንፍትሒ ዝኸይድ ዘሎ ቃልሲ ኣድላይነት ሓድነት ታርኡ ክሳብ ክንደይ ሚዛኑ ከቢድ ምዃኑ ብዝያዳ ኣስፍሕ ኣቢሉ ክቡር ጋሻና ናይ ሎሚ ኣቶ ሚካኤል ኣዶናይ ኪዳነ፣ ኣይ ሆፕ ምሳና ኣለኻ። ማክርሳ፣ ማክርሳ እንድሕር ዘይተጋገ፣ ጋሻና ቀይሕ ከትዕለልካ እየ። ነብስኻ ኣላሊኻ ብሕጽር ዝበለ ናብቲ ኣርእስቲ ናይ ሎሚ ኣድላይነት ሓድነት ኣብ ቃልሲ ንፍትሒ ዝብል ኣርእስቲ ብዝያዳ ናብኡ ዳይሬክት ከተሰጋግረና ትኽእልና ክቡር ጋሻና። ሕጂ እውን ደጊመ ዕድሜና ኣኽቢርካ ብሽመይን ብሽም ሕድሪ ጀጋኑን ብሽም ኩሎም ተኸታተልትኪ እንቋዕ ደሓን መጻኻ ኣብ ገዛ ሕድሪ ጀጋኑና። በዚ ኣጋጣሚ ናይ ሎሚ ኣርእስቲ ሒዝካዮ መጺኻ ዘለኻ ንእሽተይ ሌላ ጌርካ ምስ ነብስኻ ናብኡ ሒዝካና ክትኣቱ ሕጂ እውን ደጊመ እንቋዕ ደሓን መጻኻ ጋሻና። መድረኽ። ሰላም ሰላም፣ እስማዕ እንተልየ ምልክት ሓደ ሓደ ግበሩለይ። እስማዕ ክህሉ ተስፋ ገብር። መጀመርያ ቅድሚ ኩሉ ዋላ ቅድሚ ሌላ ነቲ ናይ ግዜ ተዳልየ ኣለኹ፣ ኮፍ ኢለ ኣለኹ፣ ወሊዐ ኣለኹ እንዳበልኩ እታ ግዜ ብዙሕ ጠጠው ዘበልኩኹም ንዓኹም ንኣዳለውትን ንብሙሉኦም ኣብቲ መደብ ዝከታተሉን ይቕሬታ ይሓትት ነቲ ግዜ ማለት እዩ። ብዘይ ምፍላጥ እዩ። ተዳልየ ኮፍ ኢለ ከለኹ እቲ ሰዓት ግን ሓሊፉ ሰዓት 9 ብናትና ገይረ ቆጺረ ኣነ ኸዓ፣ ይቕሬታ፣ ብዝኾነ ይቕሬታ ምባል ጽቡቕ እዩ ንኩሉ ሰማዒ። ስመይ ምኬለ ዓንዳይ ኪዳነ ይበሃል። ኣብ ደቡብ ኣፍሪቃ እየ ዝነብር። ኣብ ደቡብ ኣፍሪቃ ድማ ከም ማንም ኣብ ካልእ ክፍለ ዓለማት ዘለዉ ተቓለስቲ ዓቕመይ የበርክት። ብፍላይ ድማ ናብ ሜድያ ብግሉጽ ዝኾነ ኣካይዳ ሓሳባተይ የካፍል፣ ይጋገ፣ ካብ መኣረምታታት ናይ ደቂ ሰባት ካብ ብዝሒ ርእይቶታትን ድማ ይመሃር። እቲ ሓጽር ሌላ ዘይመስል ዝተረፈ እንተልዩ ሕቶን መልስን ሰብ ከም ድላዩ ክሓትት ክምልስ ክፍትን እየ። ብቐጥታ ናብ ኣገዳስነት ሕብረት ኣብ ቃልሲ ንፍትሒ ዝብል ኣርእስቲ ንእሽተይ ሓሳብ ምስ ሃብኩ፣ እቲ ዝበዝሕ መደብ ኣብ ዓቕመይ እውን ከኣ ከምኡ ስለ ዝኾነ፣ ኣብ ሕቶን መልስን ኣብ ምብህሃል ስለ ዝኾነ እቲ ናተይ ዓቕሚ ብዘይ ስክፍታ ኣብኡ ኣስፊሕና ክንገልጽ ኢና ማለት እዩ። ኣገዳስነት ሕብረት ኣብ ቃልሲ ንፍትሒ እንታይ እዩ? ንምንታይ እዩ ዘድሊ ሕብረት ኣብ ቃልሲ ንፍትሒ ንዝብል፣ መጀመርያ ሕብረት የድልዩ ክትብል ከለኻ ኣክኖውለጅ ትገብሮ ነገር ኣሎ። ንሱ ኸኣ እንታይ እዩ? ዝተፈላለየ ኣቀማምጣ፣ ኣመጻጽኣ፣ ኣተዓባብያ፣ እቲ ናይ ማሕበራዊ ቅርጺ ዘለና ፍልልይ፣ ካብ እምነት ኩሉ ኣብ ግምት ብምእታው ፍልልይ ከም ዘለካ ኣሚንካ ኢኻ ሕብረት የድልየኒ እዩ ትብል። ገለ ሰብ ምናልባት ፍልልይ የብልናን፣ ሓደ ልቢና፣ ሓደ ከምዚና እንዳበለ ክጋገ ይኽእል እዩ። ግን እቲ ፍልልያት ከም ዘለዎ ከም ጸጋታት ኮይኑ ሃልዩ፣ ሕብረት ግን ኣብ ንፍትሒ ትቃለሰሉ ግዜ ሕብረት ከም ዘድሊ ንማንም ሰብ ሽዑ ኣድላይ ይኸውን። ልክዕ ከምዚ ሓሚምካ ከም ዘለኻ ኣድሚት ትገብር እሞ መድሃኒት ከም ዘድልየካ ኣብ ሰዓታት ኳ ክትወስዶ ከም ዘለካ ብግቡእ እንተዘይወሲድካዮ ከዓ ከም ትሓምም እንተ ደኣ ፈሊጥካ ኣድላይነት ናይ ሕብረት ኣብ ቃልሲ ንፍትሒ የድልየካ እዩ ማለት እዩ። እዚ ሕብረት እዚ ነቲ ዝተፈላለየ ኢልና ገሊፅናዮ ዘለና ብብሄር፣ ብኣቀማምጣ፣ ብኣውራጃ፣ ብዓዲ፣ ብትምህርቲ፣ ብሃብቲ፣ ብኩሉ ዓይነት መምዘኒ፣ ማሕበራዊ መምዘኒ እቲ ፍልልያትና ጸጋታትና እዩ። ሕብረት የድልየና እዩ። ሕብረት ዘድሊ ፍልልያቱ ዝፈልጥ ሰብ እዩ። ፍልልያቱ መበገሲኡ ጥራሕ ምዃኑ ዝፈልጥ፣ መፈጸምትኡ ግን ብሓባር ናይ ሓባር ጸላኢ ዘለዎ፣ ንጸላኢኡ ኣልዩ ድማ ናብቲ ዝደልዮ ፍትሕን ሰላምን ክበጽሕ ዝደሊ ሕብረተሰብ ዋላ እንዳተጋገየ፣ እንዳወደቐ፣ እንዳተንስአ ሕብረት ከም ዘድልዮ ይፈልጥ። ዝሓበረ ሓይሊ ዓጋቲ የብሉን ክበሃል ብዙሕ ግዜ ንሰምዕ ኢና። ዝሓበረ ሓይሊ ዓጋቲ የብሉን። እዚ ቃል እዚ እንድሕር ደኣ ክነስተንትኖ ፈቲና፣ እንተዘይሓቢርካ ድማ ብኣንጻሩ ውድቀት ከም ዘጋጥም ወይ ድማ ኣዝዩ ዝደንጎየ ፍትሒ ከም ዘጋጥምን ኣብ ናይ መወዳእታ ፍትሕ ምስ ቀረበት ትረኽቦ ፍትሒ ከዓ ዳርጋ ዘይምርካብ ሕሸኒ ዝዓይነቶ ትበጽሓሉ መደምደምታ ስለ ዝኾነ፣ ህጹጽነት ናይ ዘለኻዮ ኩነታት ኣብ ግምት እቲኻ ዝተፈላለየ መርገጺ እናሃለወካ፣ ዝተፈላለየ ዓይነት ሰብ እናኾንካ፣ ጌጋታቱ ናይ ገሊኡ እናፈለጥካዮ፣ እሱ እውን እናፈለጠካ፣ ሓቢርካ ከመይ ጌርካ ብሓንሳብ ነቲ ናይ ሓባር ጸላኢ ኣልጊቡ ዝቐርድደካ ዘሎ ጸላኢ ከመይ ጌርካ ተዐግሶ፣ ከመይ ጌርካ ተኣልዮ፣ ብድሕሪኡ ዘለካ ዘራኽብ ነጥቢ ከመይ ጌርካ ፍልልያትካ ኣብ ጣውላ ኮፍ ኣቢልካ በብመንገድኻ ከከም ክእለትካ ከከም ዓቕምኻ ናይ ፖለቲካዊ ተወዳዳሪ ክትከውን ተደሊኻ ናይ ፖለቲካ ተወዳዳሪ፣ ናይ ካልእ ኣምቢሽን ድሕር ኣሊካ ከዓ በቲ ንስኻ እትደልዮ ብነፃነት ከመይ ጌርካ ትነብር፣ መሰልካ ክትንከፍ ከሎ ከመይ ጌርካ ብሓንሳብ ሑሕ ኢልካ ትትንስእ፣ ክስቶ እንድዩ ባዕሉ ፈልጥ ከይበልካ ማለት እዩ። እዚ ዳ ባዕሉ ፈልጥ፣ እዚ ዳ ሃይማኖቱ ከምዚ እንድዩ ባዕሉ ፈልጥ ከይበልካ ከመይ ጌርካ ብሓደ ትንቀሳቐስ መደብካ ኣቐዲምካ ትሰርዕ ማለት እዩ። ዝሓበረ ሕብረተሰብ ኣብታ ዝሓበረ ሓይሊ ዓጋት የብሉን ዝበልክዋ፣ ብኣንጻሩ ከዓ ዘይሓበረ ምስቐ መተንስእ የብሉን ማለት እዩ። ኣብ መወዳእታ ከም ሓውሲ መደምደምታ ገይረ ዝሪኦ፣ እቲ ዓወት ባዕልና ቅድሚ ኣብ ባይታ ምዕዋትና ኣብ ሓሳብና ኢና ንዕወቶ። እቲ ፍሽለት እውን ቅድሚ ኣብ ባይታ ከይድና ምፍሻልና ኣብ ሓሳብና ንፈሽሎ ማለት እዩ። ስለዚ ክትሓብር ምርጫ እዩ፣ ክትዕወት ምርጫ እዩ፣ ዕዉት ኮንካ ክትነብር ምርጫ እዩ፣ ድኹም ኮንካ ክትነብር ከዓ ምርጫ እዩ። ፈሊጥካ ዲኻ ወሲድካዮ፣ ከይፈለጥካ ዲኻ ወሲድካዮ፣ ኣጋግዮምኻ ድዮም ባዕልኻ ዲኻ ተጋጊኻ፣ ግን ምርጫ እዩ። ሰብ ግን ተሳዒሩ ክነብር ኣይተፈጥረን፣ ተፈላልዩ ክነብር ኣይተፈጥረን። ብሓንሳብ ተሓባቢሩ ብሕብረት ሰናይ ዘበለ ኩሉ እናገበረ ክነብር እዩ ተፈጢሩ። ውድድር ከዓ ዘሎ እዩ፣ ፍልልይ ከዓ ጸጋ እዩ። ዝሓበረ ሕብረተሰብ ኣብ ዝገጥምዎ ጸገማት ዕዉት ኮይኑ ይርከብ። ዋላ ዓማፂ ሕብረተሰብ ይኹን ድሕር ኣስተውዒልናሉ ሓቢሩ ክሳብ ዝኸደ ብሓንሳብ ኣብ ሓደ መጋርያ ኣብ ሓደ በትሪ ተኣኪቡ ክሳብ ዝኸደ ንሱ ይፍራሕ ደኣ እምበር ኣይፈርሕን። ንሕና ከም ኤርትራውያን ግን እቲ ነይሩ ዝብሉና ናይ ቀደም ሕብረት፣ እቲ ነይሩ ዝብሉና ናይ ቀደም ሓድነት ኣባና ክበጽሕ ዕድል ዘይገበርና ጠፊኡ ተፈላሊና እንዳተዋረድና እንነብረሉ ዘለና ግዜ በፂሕና ኣለና። ስለዚ ኣገዳስነት ናይ ሕብረት እምበኣር ንስኻ ንፉዕ ኮንካ ነቲ ሓደ ጥራሕ ስለ ትጠቕሞ ዘይኮነ፣ ንስኻን እቲ ሓደን ተመላሊእኻ ትገብሮ ሰንሰለታዊ ዝኾነ ኣካይዳ፣ ሰንሰለት ከይበተኽካ ንነዊሕ ክትነብረሉ ትኽእል፣ ነፃነትካ ዝገፉ ኣካላት፣ ውሳኔታት፣ ናይ ዝኾነ ይኹን ክሓልፉ ከለዉ ብሓንሳእ ተሲእኻ ክትፈትሓሎም እትኽእል መንገዲ እቲ ናይ መጀመርያ ብምክብባር ዝግበር ሕብረት እዩ። ኣብ ሕብረት ፕሬጁዲስ፣ ሕሉፍ ታሪክ ናይ ሓደ ሰብ እንታይ ነይሩ ቀደም፣ ሰራቂ ነይሩ ቀደም፣ ቀታሊኡ ነይሩ ቀደም፣ እዚ ሃይማኖት ሃዊኡ፣ ሰዓት 1 ደው ኣቢሉ እዩ ዝሰግድ፣ ኣብ መንጎ ከይዱ ጸሎት ክገብር እየ ዝብል ክርስትያን እዩ፣ ኣስላማይ እዩ ከይበልካ፣ ከከም ከበርክቶ ዝደለየ ኩሉ ኣኮሞዴት ብምግባር ዝውሰድ ስጉምቲ ደኣ እምበር፣ እቲ ሓደ ነቲ ሓደ ልዕልና ዘርእየሉ፣ እቲ ሓደ ኣብ ልዕሊ እቲ ሓደ ጸብለልታ ዘርእየሉ ኣይኮነን። ዋላ እኳ ማጆሪቲ ይመርሕ፣ እቲ ማይኖሪቲ ከዓ ተኸቢሩሉ ይነብር፣ ኩሉ ሕግታቱ ዝብል ኣምር ናይ ዲሞክራሲ እንተኾነ፣ ግን ተኸቢሩሉ ክሳብ ዝነብር ዘሎ፣ መሰሉ ከይተነፍጎ ይነብር ክሳብ ዘሎ፣ እቲ ሕብረት የዋፅኦን ፈረቓን እዩ። ተገሊሉ ክኸይድ ዝደሊ እውን ኣየደልን እዩ፣ እቲ ናይ ሕብረት ባይታ እንተ ደኣ ተፈጢሩ። ዝሓበረን ዝሓየለን ሕብረተሰብ ማዕረ ናይ ኢንፎርሜሽን ኣፍልጦ ይህልዎ ብዛዕባ ጉዳዩ ዝኾነ ዘሎ ነገር፣ ብዛዕባ ሃገሩ ትኾነ ዘሎ ጉዳይ ኩሉ ማዕረ ኣፍልጦ ይህልዎ። ንምንታይ? ይህን ምሂን ክብል ስለ ዝእከብ። ማዕረ ኣፍልጦ ዘለዎ ሰብ ክበኣስ ኣይክእልን። ማዕረ ኩነታቱ ዝፈልጥ፣ ቁስሉ ዝፈልጥ፣ ጉድኣቱ ዝበፅሖ ዘሎ ዝፈልጥ ክበኣስ ኣይክእልን። ኢንፎርሜሽን ማዕረ ስለ ዝካፈል፣ ምንጩ ሓደ ስለ ዝኸውን፣ ዝተፈላለየ ምንጪ ሓበሬታ ዘለዎ ሰብ ዝተፈላለየ ኣተሓሳስባ የጥሪ፣ ዝተፈላለየ ባህርያት ኣለዎ፣ እንዳተባእሰ እንዳተፈላለየ ይኸይድ። እቲ መስርሕ ናይ ገዛእቲ ከዓ ፈላሊኻ ግዛእ ስለ ዝኾነ ንዕኦም ዝጥዕሞም ኣገባብ ትኾነሎም ማለት እዩ። ናቶም ቃድራ፣ ናቶም ገደና ትኾነሎም እሞ ፈላልዮምኻ ይነብሩ። ብብርትዐኦም ኣይኮንካን ተገዚእኻ ትነብር፣ እንታይ ደኣ ብናትካ ክትገብሮ ዘይግባኣካ ብምግባርካ ጥራሕ ተገዚእኻ ትነብር ማለት እዩ። ስለዚ ኩልኹም ኣብ መስመር ዘለኹም ኣሕዋት፣ ዓቢ ዝኾነ ምድላው ገይረ፣ ንዓኹም ዝበቅዕ ገይረ ዘይኮንኩ ዝመጽእ ዘለኹ፣ ዕድመይ ሙሉእ ዝጸሓፍክዎ እውን ሕብረት፣ ሓድነት፣ ምፍልላይ ክተርፍ ካልእ ካልእ ስለ ዝነበረ፣ ሎሚ እውን ዝብሎ ዘለኹ ንሱ እዩ። ኣብ ንገብሮ ዘበለ ሕብረት ኣብነት ክህበኩም እንድሕር ኮይነ፣ ናይ ደቡብ ኣፍሪቃ ናይታ ዘለኹዋ ብዓቕመይ ዘንብባ ዩናይትድ ዲሞክራቲክ ፍሮንት ኢሎም ዘቆምዋ ክብገስ ከሎ ሲቪክ ማሕበራት ወረ ናይ ሃይማኖት መራሕቲ ብሓባር ክንትስእ ኣለና። ዝተፈላለያ ኦርጋናይዜሽን ክትስእ ኣለወን። ናይ ተማሃሮ ማሕበር፣ ደቂ ኣንስትዮ ማሕበር፣ ክርስትያን ማሕበር፣ ናይ እምነታት ሓቢርና ኣንጻር ኣፓርታይድ ክንቃለስ ኣለና ኢሎም ምስ ተንስኡ ክቃወሞም ደው ክብሎም ዝኽእል ዝኾነ ይኹን ኣጽዋር ኣይነበረን። ንምንታይ? ክሓስብዎ ከለዉ እዮም ተዓዊቶም እምበር ኣብ ባይታ ከይዶም ሆ ምስ በሉ ኣይኮኑን ተዓዊቶም። ስለዚ ብኣተሓሳስባና፣ ብቅሩብነትና፣ ብኩሉ ነገር ሕብረት ዝበሃል ነገር ሓቢርና 50 ለሚን ን50 ሰብ መልክዖም 50 ለሚን ንሓደ ሰብ ከም ዝኾነ፣ ወላ እኳ እቲ ምስላ ብግቡእ ተዘይቀመጥክዎ፣ ንሕና ድማ እዚ ዘሎ ሽግርና ንብሙሉእና እንተተኸፊልናዮ ሓንቲ ጸጸርና እዩ ዝበጽሓና። ተፈላሊና እንድሕር ኬድና ግን ንብሙሉእና ሓደ ዓቢ ደንጎላ ጸቒጥና ክነብር እዩ። መግዛእቲ ማለት ብበትሪ ምህራም፣ ዲጋ ምኹዓት፣ መንደቕ ምስራሕ ጥራይ ኣይኮነን። ተፈላሊኻ ምንባር ንባዕሉ መግዛእቲ እዩ። ኣብ ርሑቕ ኮንካ ተገዚእኻ ምንባር ማለት እዩ። ዋላ እቲ ህግደፍ ዝበሃል ዝፍክረሉ ኣንዊሕኻ ዝኣሰርካያ ዝተፈትሐት ይመስላ ዝብለና ጥራሕ ነቶም 2 ካብ 100፣ 100 ካብ 100 ዝኸፍሉ ናቱ ተደናገፅቲ ዘይኮነ፣ እቲ ምፍልላይ ንባዕሉ 100 ካብ 100 ኣታዊ ንመን እዩ? ነቲ ህግደፍ እዩ። ድሕር ተፈላለኻ ጸላኢኻ መንጎኻ ኣትዩ ይጻወተልካ። ስለዚ ሕብረት ኣገዳስነት ኣለዎ። ዝተጠመረ ማዕዶ ብዙሕ ነገር ክገብር ይኽእል። በይናታ ሳዕሪ ግን ተፍርዮ ነገር የብልና። ሓንቲ ሳዕሪ በይና ክንሪኣ ከለና ትርጉም የብልና። ዝተጠመረ ማዕዶ ግን ከባርር ይኽእል እዩ። ዝተኣከቡ ሃመማ መኽደን ቶፋ ክኸፍቱ ይኽእሉ እዮም። ዘይመስለና ነገር ኣብ ሕብረት ክኸውን እዩ። ኣብቲ ናይ ዩናይትድ ዲሞክራቲክ ፍረንት ክምለስ ኣበጋግስኡ ብዘይገድስ ሃይማኖታዊ ተባሂሉ ንድሕሪት ከይጎሰ እዚኣ ሃይማኖት እንዳፀዊዓቶ እዚ ዝፀውዖ ቀሺ እንድዩ ከይተባህለ እቲ ዝጀመሮ ሰብ ወዲ ሃይማኖታዊ ጉዳያት ሓላፊ ዝኾነ ናይ ደቡብ ኣፍሪቃ ወዱ እዩ፣ ሚኒስተር እዩ። በዚ ሕጂ ዘለናዮ ቋንቋ ክንዛረብ እንተኮይና ኣብ ህግደፍ ኮይኑ ወይ ሙፍቲ ወይ ወዲ ጳጳስ ኮይኑ ሃይማኖታዊ ጉዳያት ዝመርሕ ሰብ ጌርና ክንወስዶ ንኽእል ኢና። ኦርጋናይዜሽን፣ ዝተፈላለያ ኦርጋናይዜሽን ምንቅስቃሳት ናይ ተምሃሮን ካልእን ሓቢሮም ንክቃለሱ ፃውዒት ኣቕሪቡ። ኣብቲ መጀመርያ ከምዚ ዝኸውን እውን ስለ ዘይመሰሎ ስለምንታይ ከምኡ ገይሩ ከማን ንዕኡ ሃንደበት ከም ዝነበረ ይገሊጹ ማለት እዩ። ድሕሪኡ ግን ቁፅፅር ናብ ዘይብሉ ናብ ሓደ ኮንትሮል ዝኾነ ወተሃደራዊ ከይተረፈ ስዒብዎ እቲ ቃልሲ። ዩናይትድ ዲሞክራቲክ ፍሮንት እቲ ናይ መጨረሻ ንኣፓርታይድ ንክወድቕ ዓቢ ተራ ዝተፃወተ ኣብ 80ታት ካብ 80 83 ከባቢ ዘሎ ዝተመስረተ እዩ። ተቃውሞ ግን ነይሩ ዶ ኣይነበረን ቅድሚኡ ንዝብል ነይሩ እምበር ካብ 40 ዓመት ንላዕሊ ነይሩ። ተመሳሳሊ ታሪክ እዩ ዘለና ምስ ደቡብ ኣፍሪቃ። ደቂ ደቡብ ኣፍሪቃ እቶም ገዛእቲ ጸዓዱ ዜጋታት እዮም። ኣተሓሳስባና ካብ ደገ መጺኦም ኮሎናይዝ ዝገበሩ ጥራሕ ከይመስለና፣ ኣብ ኤርትራ ዘሎ ዝገዝኣና ዘሎ ኣካል ዜጋ እዩ። ብዘየገድስ እቲ መበቆሉ ተንበን ወዲ ተንበን ንብሎ ማለት እዩ። እቲ መበቆል ናይቶም ጸዓዱ እውን ካብ ጀርመን ገለገለ መጺኦም ንበሎም፣ ካብ እንግሊዝ፣ ነገር ግን ዜጋታት እዮም ነይሮም። ብግቡእ ዜጋታት ኮይኖም ነቲ ሃገር ዝመርሑ ዝነበሩ ሰባት። ስለዚ እቲ ሓድነት ምስ ገበሩ፣ ተምሃሮ ምስ ተንስኡ፣ ደቂ ኣንስትዮ ምስ ተንስኣ፣ ማሕበር ሰራሕተኛታት ምስ ተንስአ፣ ካልእ ካልእ ኩሉ ብሓባር ምስ ተንስአ፣ ኣፓርታይድ ነጸልኡ ደርብዩ። እተን ፖለቲካውን ፓርቲታት ከባቢ 80 ዝኸውን ዝነበሮም ካብ ኬንያ፣ ኣንጎላ፣ ዚምባብዌ፣ ዛምቢያ፣ ታንዛንያ፣ ስዋዚላንድ፣ ሌሶቶ፣ ኣብ ካልእን ካልእን ዝነበረ ፋሕ ኢሉ ተኣኪቡ ነቲ መድሕን ሃገር ዝብልዎ፣ MK ዝብልዎ ሰራዊት፣ ክሳብ ሕጂ ተኸቢሩ ዝነብር ሰራዊት ኣቑሞሞ። ኣብቲ ዝተፈላለየ ሃገር ዝነበርዎ ግን ብዝተፈላለየ ዲፕሎማሲ ጸለምቲ ተበዲሎም እንዳተባሃለ ማዕጾ ነፍሲ ወከፍ ናይ ኣፍሪቃ ሃገራት ተኸፊትሎም ይዕለሙ ነይሮም። ኣብ ኢትዮጵያ ይዕለሙ ነይሮም። ናይ በዓል ማንዴላ ታሪክ ብቐሊሉ ክርዳኣና። እዘን ሌሶቶ፣ ስዋዚላንድ፣ ኩለን ዘን ኣብዚ ከባቢ ዘለዋ ሃገራት ድማ ይዕለሙ ነይሮም። ሰራዊት ናይቲ ሃገር ከዓ ኮይኖም ካብ ባዶ ሆ ኢሎም ጥራሕ ኣይኣተዉ። ኣብ ውሽጦም ዝተገበረ ጉድለት ነይሩ ዶ? እወ ነይሩ። ክሳብ ሰብ ምሕናቕ ፈርዱ ነይሮም። ክሳብ እዚ ስለያ እዩ፣ እዚ ከምዚ እዩ እንዳበሉ ዝተሓንቁ ሰባት ኣብ ሳውዝ ኣፍሪካን ሂስትሪ ዝብል ፔጅ እንድሕር ኣቲኹም ብግልፂ ሰፊሩ ኣሎ። ክስቶ ንክስቶ ከይዱ ቀቲልዎ፣ ንክስቶ ከይዱ ከምዚ ገይርዎ እንዳበሉ ኣብ ታሪኾም ብንጹር ኣቐሚጦም ኣለዉ። መን ኣዚዙ፣ ስለምንታይ ከምኡ ኮይኑ፣ ንምንታይ ኣጋጢሙ፣ ኩሉ ብዝርዝር ኣቐሚጦም ኣለዉ። ሕሜት ኣይኮኑን ገይሮም፣ ታሪኽ እዮም ሰሪሖሞ። ኣብ ታሪኾም ዘጋጠመ ጉድለት ከም ጉድለት ኣቐሚጦሞ ንኸይድገም ተማሂሮምሉ። እዚ ሕብረት እዚ ተስፋ ምስ ሃቦም፣ እቶም ኣብ ኣኼባ ብፋስ ብጉራዴ ብጥይት ዝቀታተሉ ዝነበሩ ደቂ ደቡብ ኣፍሪቃ ተቃወምቲ ናብ ሓደ ዘምፅእ ልቢ ምስ መፀሎም፣ እሞ ከዓ እቲ ቃልሲ ኣብ ውሽጢ ሃገሮም እንኮላይ ኣብ ደገ ምስ ኮነሎም፣ ንዝነበሮም ሽግር ብግልፂ እቶም መራሕቲ ናይታት ዝነበሩ ብምልኦም ብግልፂ እዮም ከይዶም ዋላ ነቶም ግዳያት ዝኾኑ ቤተሰባት ይቕሬታ ሓቲቶም። ንኣብነት ኮሚሽን ሓቅን ዕርቅን ዝበሃል ኣቑሞም። ንብዙሕ ሰብ እንታይ እዩ ዝመስሎ? ፃዕዳን ፀሊምን ክዓርቕ ዝመፀ ጥራሕ እዩ ዝመስሎ። ካብ ዝገርመኩም እቲ ውድባዊ ጌጋ ናይ ኣፍሪቃ ናሽናል ኮንግረስ ጌጋ ንሰብ እዚ ፃዓዱ ዝለኣኽዎ እዩ፣ እዚ ከዓ ክስቶ ዝለኣኽዎ እንዳበሉ ዝርሽንዎም ዝነበሩ ኣብቲ ቃልሲ፣ ዝቕጥቅጥዎም ዝነበሩ ኣብቲ ቃልሲ፣ ዝኣስርዎም ዝነበሩ ናይ ገሊኦም ጉጉይ ክሲ ስለ ዝነበረ ኣብ ሰላም ዝተረኽበሉ ግዜ እዞም ሕጂ መራሕቲ ዘለዉ ከም በዓል እምቤኪ ከይተረፉ ኩሎም ምስክር ኮይኖም ነቲ ኣብ ሃገሩ ዘጋጠመ በደል ኣብ ቅድሚ እቲ ኮሚሽን ሓቅን ዕርቅን ገሊፆሞ፣ ኮፍ ኢሎም ገሊፆሞ እዮም። ንምንታይ ተልዕሎ ኣለኻ ዝብል ከብርሃልኩም እየ። ኣብ ሕብረት ሓይሊ ኣሎ፣ ኣብ ሕብረት ኩሉ ነገር ኣሎ፣ ይቕሬታ ከ ኣሎ። እዚ ኩሉ ኣብ ቃልሲ እንከለዉ ዝገበርዎ ጉድለት እቲ ናይ ኮሚሽን ሓቅን ዕርቅን ምስ ፃዓዱ ጥራሕ ክዓርቆም ዘይኮነ ተመስሪቱ እንኮላይ ኣብ ውሽጦም ዝተገበረ ገበን ዓሪቑ ነታ ደቡብ ኣፍሪቃ ትበሃል ናብ ሓንቲ ኣብነታዊት ዲሞክራሲያዊት ሃገር ኣብ ኣፍሪቃ ኮይና ማለት እዩ። ኣባና ብምሕናቕ ዝተፈረደ ዝተረሸነ ስለያ ናይ ህግደፍ ተባሂሉ ካልእ ሽግር ዝገጠሞ እንድሕር ኣለና፣ ሕብረት ኣብ ዝግበረሉ ግዜ ተኻሰሱ ዘይኮነ ተኣኪብኩም ኣብ ክንዲ ነቲ ሽግር ሓዊ ትውስኹሉ ሓዊ ንውስኸሉ ኮሚሽን ሓቅን ዕርቅን ቆይሙ እቲ ኣብ ቃልሲ እንዳኸድና ከለና ዝተገብረ ጌጋ ከም ጌጋ ገምጊሙ ናብ ህዝቢ ክንበፅሕ ከለና፣ ኣብ ማእኸል ህዝቢ ክንኣቱ ከለና ናይ ሰላም መዝሙር ክንዝምር፣ ቅዋማዊት ሃገር፣ ዲሞክራሲያዊት ሃገር፣ ብነፃነት እንነብረላ ሃገር ክትከውን ንክንፅዕር ካብ ዘለኒ ባህጊ እየ ዘልዕሎ ዘለኹ። ሞት ኣጋጢሙ ክኸውን ይኽእል እዩ፣ ዘየጋጠመ ክኸውን ይኽእል እዩ። ዋላ እንድሕር ኣርእስቱ ቀይሩ ደጋፋይ ተቃዋማይ ተባሂሉ ሞት ኣጋጢሙ ክኸውን ይኽእል እዩ። ነዚ ከምዚ ዝበለ ኮሚሽን ክዓርቆ ነቲ ህዝቢ ናብ ሓድነት ከምፅኦ ክኽእል ኣለዎ። እሱ ናብ ሓድነት ምስ መፀ፣ እቲ ህዝቢ ናብ ሕብረት ምስ መፀ፣ ሓቢሩ ምቅላስ ምስ ባህሪ ምስ ኣምፀአ፣ እቲ ዓወት ምዕዋቱ ኣብ ኢዱ እዩ። ካብ ህዝቢ ከምልጥ ዝኽእል ወላ ሓደ ስለ ዘየለ። ዝኸበርኩም ኣሕዋተይ ኩልኹም ኣብ መስመር ዘለኹም፣ ጽቡቕ ሕሳብ ንሰናይ ምድካም፣ ምድካምና ዘይተረፈና ኸዓ መመሊስና ሰናይ ክንሓስብ ጽቡቕ ስለ ዝኾነ፣ ኣብ መንጎ ውድባት፣ ሲቪካዊ ማሕበራት ካልእን ብሰንኪ ኣፍልጦና ዘለና ናይ ምንጽጻግ ባህሪ ገዲፍና ናይ ሕብረትን ምትሕቁቋፍን ከመይ ጌርና ኮሊሽን ጋቨርንመንት ወይ ድማ ናይ ሓባር ጋቨርንመንት ኣቑምና ኣብቲ ነፃ ኤርትራ ድማ ከመይ ጌርና ብዙሕነት ናይ ፓርትታት ተፈጢሩ ሰብ ከም ድላዩ ተወዲቡ ክወዳደር ይኽእል። ኣቐዲምና ክንሓስቦ ዝግብኣና ደኣ እምበር ኣብ ኤርትራ ምስ ኣተና በብሓደ በብተራ ክንገብሮ ኢና ኢልና ፕሮሚስ ንኣትዎ ክኸውን ኣይግባእን። ንኣብነት ንሕና ሕጂ ዝበፂሕናዮ ዘለና ደረጃ ኣብዚ ናይ ህፁፅነት ግዜ እዚ ስርዓት ዝወድቀሉ ዘሎ ግዜ ህዝቢ ሓድነት ሕብረት ይጠልብ ኣሎ። ኣብ ዝኸድካዮ ሃገር ሓድነትን ሕብረትን ይጠልብ ኣሎ። ፅቡቕ። እንተኾነ ግን እቲ ሓድነትን ሕብረትን ንደልዮ ዘለና ኣብ ክንዲ እቲ ምድፍፋእ ዘብቅዕ ናይ ምድፍፋእ መንፈስ ሰኣን ኣፍልጦና ወይ ድማ ሰኣን ሓደ ክልተ ሕማቓት ወጊድ ምባል ገና ይቕፅል ስለ ዘሎ ሓንቲ ጌጋ ነቲ ዝዓበየ ጌጋ ትወልዶ ከዓ ስለ ዝኾነት ሓደ ሞት እንተጋጢሙ ኣብ ምድፍፋእ ነቲ ዝዓበየ ብዙሕ ሞት ዝወልዶ ስለ ዝኾነ ኣቐዲምና ዓገብ ናይ ምባል ባህሪ ኣብ ነፍሲ ወከፍና ክሰርፅ ኣለዎ። እንተዘይኮይኑ እቲ ንሕና ክንረኽቦ ዝግብኣና ሓርነት፣ እቲ ንሕና ክንረኽቦ ዝግብኣና ነፃነት ከምቲ ዝግባእ ኣይክንረኽቦን ኢና። ንኣብነት ኣብ በዓል ህንዲ እንድሕር ከይድኩም ሓደ ክፋል ሕብረተሰብ ደቡብ ሰሜን ገለ ኢሉ ፍልልይ ኣለዎ። እቲ ሓደ ክፋል ሕብረተሰብ ኣዝዩ ሰማይ ጠቀስ ዝተምሃረ ምሁር ኮይኑ ኣብ ደጊኡ ሓሪሱ ዝነብር፣ ሳዕሪ ቆሪጡ ዝነብር ወይ ከዓ መምህር ኮይኑ ናብ ካልእ ሃገር ኤክስፖርት ዝኸውን ክኸውን ከሎ እቲ ገሊኡ ከዓ እቲ ዝተሓተ ድኽነት፣ እቲ ዝተሓተ ናይ ትምህርቲ ደረጃ፣ እቲ ዝተሓተ ካልእ ነገር እንዳፀቐጦ ዝነብር ኣሎ። ባላንስ ዘይኮነ ነፃነት ከዓ ናፅነት ኣይኮነን። ፍርቂ ነብስኻ ለምፂ ሒዝካ እንተልዩ ፍርቂ ነብስኻ ጥዑይ ስለ ዝኾነ ኣነ ጥዑይ እየ ዘለኹ ኢልካ ክትዛረብ ይኸብደካ እዩ። ኤርትራ ኣጋጣሚ ኮይኑ እቲ ኸርተት እቲ ካልእ ናይ ቃልሲ ጉዕዞታት ምሂርዎ ኣብ ቤት ትምህርቲ ከይፀገብና እቲ ቋንቋታት እኳ ከመይ ውዒልካ ናይ ምብሃል ባህሪ ናይ ኩልና ብሄር ብሄረሰባት ኣሎና። ፅቡቕ ዝኾነ ባህሊ፣ ፅቡቕ ዝኾነ ምቅርራብ፣ ፅቡቕ ዝኾነ ሓወይ ሓውኻ ናይ ምብሃል ባህሪ ኣሎና። ከም ካልኦት ውልቃውነት ንጊስና ኣብ ጎረቤትና እንዳነደደ እንዳሞተ ስቕ ንብል ዓይነት ሕብረተሰብ ኣይኮናን። ኣዝዩ ብዙሕ ፅቡቕ ባህሊ ኣሎና፣ ክንጥቀመሉ ድማ ይግባእ። እንድሕር ተረሓሒቕናሉ፣ እንተ ደኣ ዋጋ ዘይከፊልናሉ፣ ኣብ ደገ ኸይድና ንመሃሮ ዘለና ባህልታት ኩሉ ናይ ምርሕሓቕ፣ ነፍስኻ ጥራይ ምንባር፣ ንነፍስኻ ጥራሕ ምዃን፣ ነቲ ካልእ በዓል ፈልጥ ናይ ምባል፣ ፀጊበ እንተሓዲረ እቲ ካልእ በዓል ፈልጥ ናይ ምባል ባህሪ ነጥሪ ከይንህሉ ይስከፍ። ስለዚ ኣህዋት ክሓብሩ ጸላእቲ ይባረሩ ከም ዝበሃል፣ ጨጨጓር ንውሽጢ እቲ ለማጹ ንደገ፣ ከብድኻ ሓምሊ ምልኣዮ፣ ዝባንካ ወደቦ ኣይረኣዮ ዝበሃል ኣብዛ ሕጂ ሰዓት ዝባንና፣ ከባቢና፣ ዓለምና፣ ዞባዊ ጎረባብትና ናይ ቀርኒ ኣፍሪቃ ዘለዋ ሃገራት ዝባንና ኣይረኣያና። ከብድና ሓምሊ ንምልኣዮ፣ ሓቦ ንወስኸሉ፣ ገጥ ነብሎ ቁልፍና፣ ብገንዘብ ብምትሕብባር ሓቢርካ ብምስራሕ ዘተኣማምን ነገር ብምግባር ነፃነትና ንጨብጥ። ከምቲ ናይ ደርጊ ዝነበረ ተሓሳስባ ኦራል ፅዒኑ ዝኸደልና ጸላኢ ምስ ዘይምዃኑ ናትና ሜድያ እውን ምዕቡል ናይ ዕርቂ መንፈስ ዘለዎ ናይ ሕድገት ቋንቋ ዝፈልጥ ሕግን ፍትሕን ንኩሉ ሰብ ማዕረ ክተክል እየ ዝብል ክኾነልና ክንላቦ ይግባእ። ንምንታይ እንተ ደኣ ሰብ ኣብ ሕርቃን ዝነብር ኮይኑ፣ ኣብ ቢተርነስ ዝነብር ኮይኑ፣ ሕድገት ኣብ ውሽጡ ዘይገብር እንተኮይኑ፣ እቲ መጀመርያ ዝቐተሎ ሰብ መን እዩ እንተልካ ንነብሱ ባዕሉ ቀቲልዋ ኣሎ። ስለዚ እቲ ንሕና ንጥቀመሉ ቋንቋ ንዓና ተመሊሱ ኣብ በረኻ ዘሕድረና ክኸውን የብሉን። እቲ ናትና ሕብረት ጎረባና ዝስሕቁሉ፣ ዝባንና ከም ወደብ ኮይኖም ዝስሕቁሉ ደይኮነስ፣ ብውሽጥና ሓምሊ መሊእናዮ ከለና፣ ሓምሊ እኳ ጽቡቕ እዩ፣ ደገና ሕብረትና ግን ኣብ ውሻጠና ስሙራት ክንከውን ኣለና። ልዕሊ ኩሉ፣ ልዕሊ ኩሉ ኣብ ክንዲ ነቲ ንዝሓለፈ ቃልሲ ንመፈላለዪ ንጥቀመሉ፣ ናይ ህግደፍ፣ ናይ ጀብሃ፣ ናይ ገለ፣ ናይ ገለ እንዳበልና መፈላለዪ ኣብ ክንዲ ንጥቀመሉ፣ ተቐዲሑ ዘይውዳእ ጽቡቕ ካብ ውሽጡ ክውሰድ ይከኣል እዩ። እቲ ጉድለት ዝተዛረብናሉ ብዙሕ ድማ ከይድገም መወከሲ ክኾነና ይኽእል እዩ። ስለዚ ዕድለኛታት ኢና፣ ንብምሉኡ ከም ኣብነት ባዕልና ኣይንሓልፎን ኢና ማለት እዩ። ውግእ ሕድሕድ ስለ ዝነበረ ሎሚ ውግእ ሕድሕድ ንሕና ንኸይንሓልፍ ጠቒምና ኣሎ። ዓማ ሻዕብያ ተባሂሉ ዝነበረ ውግእ፣ ኣብ ሓደ ገዛ ዝነበረ ምፍጣጥ ስለ ዝረኣናዮ፣ ኣብቲ ዝሓለፈ ስለ ዝተተረኸ ንዓና ኣብነት ኮይኖምና ኣለዉ። ኣባና ኣይሓልፍን። እንተ ደኺምናሉ፣ እንተ ጥዒርናሉ፣ ናትና ብምሉኡ ተፈትፊቱ ዝተወደአ ቃልሲ ኣብ ኢድና ኣሎ። ንምንታይ ዘይተዓወትና ንዝብል ብሓባር ኮይንና ሓቢርና ሓንቲ ድምፂ ኣየድመፅናን። ቦምባ ኣይኮነን ዝዕወት፣ ፈንጂ ኣይኮነን ዝዕወት፣ ብሬን ኣይኮነን ዝዕወት፣ ሕብረት እዩ ዝዕወት። ተኹሲ ኣይኮነን ዝዕወት፣ ሕብረት እዩ ዝዕወት። ሓቢርካ እዚ ኩሉ ሰብ ዋላ ኣብ ባይቶ ተኣኪቡ ዘሎ ሓቢሩ ንኤርትራ ዎክ ገይረ ክኣትየ ኢሉ ንዓለም እንድሕር ኣፍሊጥዋ ኣትዩ ክንደይ ሰብ ቀቲሉ ክውድእ ይኽእል ህግደፍ? ነዚ ብምሉእ ሰብ ክቐትሎ ይኽእል ዶ? ኣይመስለንን። ካባና ንላዕሊ ዝፈርሕ ምስ ፂኑ ከሎ፣ ምስ ገበኑ ከሎ ህግደፍ እዩ። ስለዚ ብምሉእና ኤርትራውያን ሓቦኛታት፣ ተፃወርቲ፣ ዘይተፀባፀብቲ ብምዃን ንሕና ዋጋ ተኸፊልና ነቲ ዝመጽእ ወለዶ ጥጡሕ ባይታ ተዘይገዲፍናሉ፣ ንሕና ተጻሊእና ነቲ ዝመጽእ ወለዶ ጽልኢ እንድሕር ገዲፍናሉ ነጻነት ኣይበሃልን። ስርዓት ህግደፍ ከሕምቆ እንኽእል ብሕብረት እዩ። እቲ ናይ ዩናይትድ ዲሞክራቲክ ፍሮንት ናይ ደቡብ ኣፍሪቃ ዝነበረ እቲ ናቲ ጭርሖ UDF ዩናይት፣ ኣፓርታይድ ዲቫይድ፣ ኣፓርታይድ ንሰብ ይፈላሊ፣ ሕብረት ግን ንሕብረት ይኸውን ወይ ከዓ ንሓድነት ይኸውን ኢሎም ይጭርሑሉ ነይሮም። ንሕና ድማ ህግደፍ ሓደ ዝዘርግ በታኒ ምዃኑ ስእሉ እንተ ደኣ ናብ ህዝቢ ክነጋልጾ ኮይና፣ እቲ ናትና ሕጂ ዘሎ ስእሊ ተበቲኖም ኣለዉ፣ 30 ኮይኖም ኣለዉ፣ 20 ኮይኖም ኣለዉ፣ 40 ኮይኖም ኣለዉ እንዳበሉ ዝሓምዩና፣ እሱ ናይ ህግደፍ ክኸውን ኣለዎ። ንሕና ናብ ሕብረት ክንመጽእ ኣለና። ኣብ ሓደ ጽላል፣ ኣብ ሓደ ኣምብሬላ መጺእና ንህዝብና ተስፋ ዝኸውን ድምፂ፣ ናይ ጥይት እኳ ኣይበልኩን፣ ድምፂ ናይ ሕብረት። ኣብ እንግሊዝ ሓቢሮም፣ ኣብ ኣሜሪካ ሓቢሮም፣ ኣብ እስራኤል ሓቢሮም፣ ኣብ ካልእ እውን ሓቢሮም፣ ንጸላኢኦም ከይተረፈ ተስፋ ሂቦም ንበሃለሉ ደረጃ ክንበጽሕ እዩ እቲ ሓሳብ ልብና። ንጸላኢኻ ኣመና፣ ኣመና፣ ኣመና ከተፍርሖን ጸላኢ ኮንካ ክትቀርቦ፣ ነብሪ ኮንካ ክትቀርቦን እንድሕር ኮንካ፣ ብዘለዎ ዓቕሚ ናይ ዘለዎ ዋጋ ከፊሉ፣ ንሱ ኸኣ ናይ ነብሪ መትሓዚ ትራባኖ ኮይኑ ጸንሓካ ማለት እዩ። ተተሓሒዝካ ኣሕዋት፣ እቲ ሓደ ነብሪ ኮይኑ መውት፣ እቲ ሓደ ትራባኖ ኮይኑ ሒዝካ፣ ከምኡ ኢልና ክንነብር ኣይንኽእልን ኢና። ኤርትራውያን ሓደ ህዝቢ ኢና። ፍሉይ መግዛእቲ ብካብ ውሽጥና ዝወፀ፣ ካብ ብርክና ዝወፀ ንግዛእ ኣለና። ቋንቋና ዝዛረብ ይገዝኣና ኣሎ፣ የጻልኣና ኣሎ፣ ይፈላልየና ኣሎ። ስለዚ እንታይ እዩ ዘድልየና? ሕብረት፣ ሓድነት፣ ምትሕቁቃፍ። ኣብዚ ንክንበጽሕ ብዙሓት ለባማት፣ ብዙሓት ምሁራት ንዓለም ዘመሓድሩ ዘለዉ ኣብ ዓለም ፋሕ ኢሎም ኣለዉ። ናይ መወዳእታ ድምጾም ከስምዑ፣ ነዚ ናይ ሕብረትን ሓድነትን ጎስጓስ፣ ነዚ ዩናይትድ ዲሞክራቲክ ፍሮንት ንኤርትራ ናይ መወዳእታ ኣብ ልዳት ሰላም ከብጽሓ ዝኽእል ክጽውዕዎ፣ ጌጋ እውን ከጋጥም ስለ ዝኾነ፣ ኤርትራዊ ከይጋገ ፈሪሑ እንዲ ድጋገ፣ ጌጋ እውን ከጋጥም ስለ ዝኾነ፣ ሞት እውን ከጋጥም ስለ ዝኾነ፣ ኣብ መንገድና ሽግር ከጋጥም ስለ ዝኾነ፣ ሕማቕን ንፉዑን ኣብ መስመርና ስለ ዘለዉ፣ ናይ ዕርቂ ኮሚቴ ኣምጺእኻ ኣዳሊኻ ንኤርትራ ናብ ፍጹም ሰላም ከተሰጋግሮ ትኽእል ኢኻ። ካብ ሓደ ሰብ ሞይቱ፣ ክልተ ሰብ ሞይቶም ተጻሊእኻ ደምነት ትተክል፣ ነቶም ክልተ ሰብ ካሕሳ ክሒስካ ብሰላም ክትነብር ይበልጽ። ንምንታይ እዚ ዝብል ዘለኹ? ኣብ ጉዕዞና ከጋጥም ስለ ዝኾነ፣ ኣብ ናይ ደቡብ ኣፍሪቃ መጨረሻ ግዜኦም ምስ በጽሑ፣ ገለ ዝፈርሑ ኣካላት ነቲ ከባቢ ካዙሉ ናታል ካልእ ካልእ ዘሎ ከባቢ ብረት ብምዕጣቕ ሰላም ተፈሪሙ ተወዲኡ ማንዴላ ካብ ቤት ማእሰርቲ ወፂኡ ዕሪፍሉ ዝነበረሉ ግዜ ልዕሊ እቲ 40 ዓመት ዝስዎ ሞት ኣብ ሓደ ወቕቲ ኣብ ሓደ ሳልስቲ ኣጋጢምዎም። በቲ ግቡእ ዓሌታዊ ህልቂት ክቕጽል ነይርዎ። ብናይ ኤርትራዊ ኣተሓሳስባ ከምዚ ንሕና እንገብሮ ኣተሓሳስባ ሲቪል እንኮላይ ስለ ዝመውት ዝነበረ ተተሓሒዞም ክጠፍኡ ነይርዎም። ኣነ ወዲ መን ኮይነ፣ ኣነ ካብ መን ተሪፈ ክበሃሃሉ ነይርዎም። ግን ሓደ ማንዴላ ዝበሃል ንህይወቱ ኣብ ቤት ማእሰርቲ ዋጋ ዝኸፈለ ነቲ ሃገር ክብል ናይ ውልቀይ ናጽነት ኣይደልን፣ ናጽነት ናይ ብምሉኡ ጸሊም እየ ክርኢ ዝደሊ ዝበለ፣ ብትብዓቱ ከዓ ታሪክ ዝሰርሐ፣ ብፍልጠት ምንም ዘይጎድሎ ናይ ሕጊ ምሁር፣ ነቲ ከምኡ ዝገበረ ኣካል ብምልላይ ንዓ ኣይትትንከፍን ኢኻ፣ ጸገም የብሉን፣ ኣጋጢሙ ዘሎ ሽግር ብይቕረታ ክሕለፍ እዩ፣ ካብ ብሕጂ ንድሓር ግን ሓንቲ ንጣብ ደም ከይትፈስስ ውዕል ብምግባር ነቲ ነገር ደው ከብሎ ክኢሉ። ቅድመ ምድላዋት ኢና ንዛረብ ዘለና ሕጂ። ሕብረት ክግበር እዩ። ብሽም ሕብረት ድኻም ክህሉ እዩ። ድኻም ክህሉ ከሎ መፍትሒ ናይ ድኻም ክህሉ እዩ። እዚ ካብ ጎረቤትና፣ ካብ ከባቢና፣ ካብ ጥቓና ዘለዉ ተማሂርና ቀዲሕና ንነፍስና እንተዘይተጠቒምናሉ ኩሉ ባዕልና ክንሓልፎ፣ ኩሉ ባዕልና ኤክስፒሪየንስ ክንገብሮ እንተ ደኣ ፈቲና ዋግኡ ከቢድ እዩ። ስለዚ መልክዕ ደኣ ይሃበና እምበር ውሕልነት ካብ ጎረቤተይ ከም ዝበለቶ ሰበይቲ ንሓና መልክዕ ናይ ሓድነት ናይ ሕብረት ደኣ ይሃልወና እምበር እቲ ውሕልነት ካብ ዝተፈላለየ ጎረቤት ኣምፂና ክንመሃር ኢና። እቲ ጉድለት ከዓ ናይ ኣፈታትሓ መንገዲ ብዙሓት ክኢላታት ምሁራት ስለ ዘለዉ ብኡ ተጠቒምና ክንፈትሖ ኢና። ኤርትራ ሰላማዊት ሃገር ክትከውን እያ። ቅድሚ ምዃና ዝረኣየና፣ ቅድሚ ኣብ ኤርትራ እንታይ ክኸውን እዩ ዘይፈልጥ ጸብ ዝኾነ ደበና እንድሕር ረኣየና ኣሎ ኮይኑ ኣቐዲምና ክንኣምኖ ዘለና ኣብ ኤርትራ ሰላም ክኸውን እዩ። ሽግር እንድሕር ኣጋጢሙ ዕርቂ ክፍጠር እዩ። ሕጂ ዘድልየና ዘሎ ግን ሕብረት እዩ። ሕብረት ሓይሊ እዩ። ንሕና ንሓብር፣ ህግደፍ ይፈላሊ ክኸውን ኣለዎ ቋንቋና። ህግደፍ ሓደ ቅርፂ ሃልይዎ ደንበ ተቃውሞ ግን ፋሕ ድበለ ክንበሃል ግን ንዓና እውን ዘፅርፍ ደኣ እምበር መልክዕ ዝህበና ኣይኮነን። ጣቋ ዘይጎደለና ከሎ መልክዕና ግን ጽቡቕ የለን። ስለዚ መልክዕ ካብ ሃበና ጣቋ ካብ ጎረቤትና ክንወስድ ካብ ኮና ሕብረት ይጎድለና ኣሎ። ሓቢርና ንበገስ፣ ኣይንጸባጸብ። እቲ ምጽብጻብ ዝበዝሕ ኣብ መንጎና እዩ፣ ኣብ መንጎና እዩ፣ ኣብ መንጎ ተቓለስቲ እዩ። ወዲ ክስቶ ዶ ክመጽእ፣ ናብ ስልጣን ወዲ ክስቶ ዶ ክመጽእ፣ ወዲ ዓዲ ክስቶ ዶ ክመጽእ እንዳበልና፣ ልዕሊ ኩሉ ኣነ ዘጉህየኒ ኣዝዮም ንኣሽቱ መንእሰያት ነጋግዮም ኣለና። እዚኦም መንእሰያት ካበይ ናበዩ ኣውራጃ ዘይፈልጥዎ፣ ናይ ትምህርቲ ዕድል ዝተሓረሞም መንእሰያት ሓማሴን፣ ሰራየ፣ ኣኮለ ግዛይ፣ ጋሽ ባርካ፣ ደንከል ክብሉ ይውዕሉ ኣለዉ። ገለገለ ሰባት ነቲ ሃይማኖት ካብ ክልቲኡ ብግቡእ ዘይፈልጥዎ ኣስላማይ፣ ክርስትያን፣ ቀታላይ፣ መሓራይ ክብሉ ይውዕሉ ኣለዉ። እቲ ጌጋ ግን ናይቶም ንኣሽቱ ኣይኮኑን። ዓበይቲ ይቕሬታ ኢሎም ክምለሱ እንተዝርእዩ ነይሮም፣ እቶም ንኣሽቱ ይቕሬታ ምባል ምተለማመዱ ነይሮም። ዓበይቲ ኣዝዮም ደረቕ ዝኾነ ባህሪ ምስ ምህላዎም፣ ኣዝዩ ተሪር ዝኾነ ባህሪ ምስ ምህላዎም፣ ኣነነት እቲ ንእሽተይ ድማ ይቕጽል ኣሎ። ናይ ኣቦኻ ኢኻ ትወስድ። ስለዚ ነጻነት ዝበሃል ንለማመዶ፣ ሕብረት ሓይሊ ምዃኑ ንቕዳሓዮ፣ ንለማመዶ። ብኣና እውን ካባና ዝቐድሕዎ እዮም። ቃልሲ ኣበይ ኣሎ ጽቡቕ ክበሃል ከሎ ቀደም በዓል ቸኮቬራ ካልእ ካልእ ኣብ ታሪኽ ብዙሓት ክትንትንዎ ከለዉ ካብ ርሑቕ ዓዲ መጺኦም ኣበይ ኣሎ ቃልሲ ናይ ጸለምቲ ኢሎም ክመጹ ከለዉ ናብዚ ከባቢ ደቡብ ኣፍሪቃታት ዘሎ ክሳብ ሞዛምቢክ ክበጽሑ፣ ኖ፣ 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 ንላዕሊ ንሞዛምቢክ ኣሎ ሓደ ብረታዊ ቃልሲ፣ ግን ኣብቲ ቀርኒ ኣፍሪቃ ከኣ ጽቡቕ ዝቃለሱ ኣለዉ ተባሂልና ናይ ቃልሲ ናይ ጽቡቕ ኣብነት ዝነበርና ህዝቢ ኢና። ብሕብረት ጸላእቶም ዝጎዩ ተባሂልና ንፍለጥ ህዝቢ ኢና። ሕጂ እንታይ ተረኺቡ? ሕጂ እንታይ ረኺቡ ዝፈላሊ? በርገር ኣይፈላልን እዩ፣ ጸባ ኣይፈላልን እዩ፣ ሶሻል ግራንት ኣይፈላልን እዩ፣ ገንዘብ ምርካብ ማለት ኣይፈላልን እዩ። መሊሱ ሓይሊ እዩ ዝኸውን። እንታይ ንፈላለ ኣለና? ብምሉኡ ግሩፕ፣ ብምሉኡ ኦርጋናይዜሽን ከም ዘለዎ ነተባብዓዮ፣ ኣብ ሓደ ክሰምር፣ ኣብ ሓደ ሕብረት ክገብር፣ እዚ ናተይ ጋቨርመንት እዩ ኢሉ ዝኣምነሉ ንኸቕውም ነቕርቦ። ሓንቲ ሕማቕ ኣካይዳ ኣላ። ተኣኪብካ ነቲ ኣኼባ ክትጨውዮ ምግባር ሕማቕ ኣካይዳ ኣሎ፣ ንጥቕምና ዘይከውን። ተኣኪብና ድምፂ ብልጫ ጌርና ይርብሓና ኣይርብሓና ንምኬል ዓንዳይ ንምረፆ ኢልካ ንምኬል ዓንዳይ ምርፅ ኣቢልካ ነቲ ቃልሲ ንግሆ ኣይወፍር ምሸት ኣይድቅስ ትገብሮ። ኣሕዋት ብልቦና ብኮንሰንሰስ ብፅቡቕ ርድኢት እዚ ሰብ እዚ ኣብ ፅቡቕ ከብፅሓና እዩ፣ ኣብዚ ቤት ፅሕፈት እዚ ደፊኡ ክኣቱ ክእል እዩ፣ ኣብ ዓለም ርሑቕ ዝጠመተ መንገዲ ክወስደና ይኽእል እዩ ኢልካ ክሳዕ ዓዲ ዘእትወካ እኳ ዓቕሊ ብምግባር ክትመርፆ ትኽእል ኢኻ። ዶላር ደሞዝ የብሉ ምስኪናይ። ኣብ ግዜ ቃልሲ ዘሎ ፕረሲደንት፣ ናይ መጀመርያ ፕረሲደንት ወላ ሓንቲ ረብሓ የብሉን። ደፋፊእኻ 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 ኣምፂእኻዮ፣ ኣጨኒቕካዮ፣ ኣጨኒቕካ ጥራሕ ይተርፍ። ስለዚ ዝኽእል ሰብ፣ ዓዲ ከብፅሓና ዝኽእል ሰብ፣ ናብ ብዙሕ ቤት ፅሕፈታት ናይ ዓለም ከፍልጠና ዝኽእል ሰብ ብኮንሰንሰስ እዚ ክመርሕ ይኽእል እዩ ኢልካ ኮሚቴ ጌርካ ናይ ብዙሕ ስእልታት ናይቲ ሕብረተሰብ ሪፕረዘንት ዝኾነሉ ማንም ናይ ኤርትራ ኤርትራዊ ዝኾነ ዘይሓፍረሉ ሪፕረዘንት ኮይነ ኢሉ ዝዓግበሉ ሓደ ሓባራዊ መንግስቲ ክቐውም ኣለዎ። ንምንታይ ከይቆመ ከሎ እንድሕር ዳ እቲ ለውጢ መፂኡ፣ እመኑኒ፣ ባእሲ፣ ህልቂት፣ ኩናት፣ ናይ ሕማቓት ሰባት፣ ናይ ምርዓድ ኣብ ንሕድሕድካ፣ ናይቲ ብውሽጢ ዘሎ ሰራዊት ተስፋ ከይረኣየ ምስ መጻእካዮ ናይ ምንጻግ ባህሪ፣ ናብ ሸንኮለ፣ ናይ ዞባና ኢድ ኣእታውነት፣ ናይ ካልእ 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 ሽግር ከጋጥም ይኽእል እዩ። ብሓደ ድምፂ፣ ብሓደ ሕብረት ሰሚርና ኣብ ደገ እንድሕር ደው ኢልና ግን እመኑኒ፣ ህዝብና ዝጽበዮ ዘሎ ንሱ እዩ። ብሓደ መዓልቲ ክቕይሮ እዩ ነቲ ስርዓት። ዝሓበረ ሓይሊ ዓገት የብሉን። ኣብ ደገ እንድሕር ሓቢርና ኣብ ውሽጢ እውን ኣይሓመቑን። ንሕና ኣብ ደገ እንድሕር ሓቢርና ኣብ ኤርትራ ውሽጢ ዘለዉ ከዓ ኣይሓመቑን። ደቂ ደቅና ዝኣኽሉ ተንቀሳቒሶም ይኣክል ፈንቅል ንህግደፍ ይብልዎ ኣለዉ። ስለዚ ንሕና ንጉራሕ ተበለፅቲ ንኹን። ኣብ ገሊኡ ክንመኻኸር ከለና ግሉፅነት ስለ ዝቕድመና እቲ ኣብዛ ግዜ ቃልሲ እዚኣ ነምፅኦ ሰብ ዓዲ ጥራሕ ዘእትወና ይኹን እምበር ኣብ ሳልስቲ ንዓበል ገዛኻ ኸድካ ኮፈል። ሕጂ ንስኻ ትዕርፈሉ ግዜ እዩ። ክጎዩ ንምዕባለን ካልእን ዝሓስቡ ሰባት ካልኦት ናብ ስልጣን ክመፁ ኣለዎም። ብቕልጡፍ ምርጫ ይገበር ክበሃል ይከኣል እዩ። ፈቲና ጸሊእና እቶም ደፋፊኦም ብቕድሚት ደምፅኡና እውን ልክዓዊ ምስ በጣሕና ከመይ ገይሮም ንዓና ኣልዮም ንሶም ይመፁ ይፈልጥዎ እዮም። ስለ ዝፈልጥዎ ቀሊል ስለ ዝኾነ ንዓኻ ምድፋእ እዮም ደፊኦም ንቕድሚት የብፅሑኻ። ንዓኻ ኣልዮም ባዕሎም ኮፍ ይብሉ። ስለዚ ኣሕዋት ንእሽተይ ይፀዋዓዮ፣ ዓብይ ይፀዋዓዮ፣ ቀሺ ይፀዋዓዮ፣ ሼክ ይፀዋዓዮ ብዘየገድስ ሕብረት ካብ ተራ ህዝቢ ካብ ተራ ሕብረተሰብ ንድፍኣሉ። ሓለፍቲ ናቶም ዝኾነ ኣቲቲዩድ ባህርያት እንድሕር ኣለዎም እሞ እቲ ባህርያቶም ዘየቀራርቦም እንድሕር ኮይኑ ካብ ህዝቢ ዝብገስ ከምዚ ናይ ደቡብ ኣፍሪቃ ኣብነት ናይ ዩናይትድ ዲሞክራቲክ ፍሮንት ክንጠቕሶ ፀናሕና ካብ ህዝቢ ዝብገስ ዝጠልብ ካብ መላእ ዓለም ነቑሞ። እቲ ዝገርም ኣብ ሓንቲ ሃገር ኮንካ ሃገራዊ ባይቶ፣ ኣብ ሓንቲ ክፍለ ዓለም ኬድካ ከዓ ሃገራዊ ባይቶ። ቴንሽን ዝፈጥር ኣፀዋውዓ ከማን ክወሃብ ኣይግብኦን እዩ። ኮሚቴ ክኸውን ይኽእል እዩ። ኮሚቴ ክቀውም ይኽእል እዩ። እዚ ኮሚቴ እዚ ኣብታ ትመፅእ ሪፕሬዘንት ክገብረና ይኽእል እዩ ኢልካ ካብ እንግሊዝ፣ ካብ ኣሜሪካ፣ ካብ እስራኤል፣ ካብ ደቡብ ኣፍሪቃ፣ ካብ ካልእ ክውሰድ ይከኣል እዩ። ባዕልኻ ሃገራዊ ባይቶ እንድሕር ሰሚኻዮ ግን ክትዕምፅ እውን ድልው ኮንካ ኣለኻ ማለት እዩ። ጥራሕ ለውጢ ትምፃእ እሞ ነዚ ሃገራዊ ባይቶ ተሸኪመ ገዛ ከብፅሖ እየ ትብል ኣለኻ ማለት እዩ። መሰል ናይቲ ካልእ ዝስምዖ ዘሎ ድምፂ ትሰምዕ ኣለኻን ማለት እዩ። ድፍረት ነቲ ህዝቢ እዩ። ኮሚቴ ተቐውም፣ ካብ ዝተፈላለዩ ኮሚቴ ተቐውም፣ ነቲ ኮሚቴ ዘቆምካዮ ድማ ብሓባር ሓደ ናይ ሓባር መንግስቲ ተቆመሉ። እቲ ኤርትራ ዝበሃል ምስልና ምስ ረኣና ከዓ ዓሪፍና ንድቅስ። እምበር እኳ ብስቃይ ዝሓለፈት ሃገር፣ ብሽግር ዝሓለፈት ሃገር፣ ኮራፕሽን ከም ዲሞክራሲ ተመሲሉ ኣብ ዓድኻ ዝኣቱ ሃገር፣ ምቅትታል ከም ኖርማል መሲሉ ኣብ ዓድኻ ክራይም ተባሂሉ ዝሕለፈሉ ሃገር፣ ብዙሕ ምስ ዲሞክራሲ ዝመፅእ ሓላፍነታት ኣሎ። እቲ ናይ ቀደም ሰላም፣ እቲ ናይ ቀደም ድላይና ንገብረሉ ዝነበርና ነገር፣ እቲ ናይ ቀደም ኣብ ዓድና ወላ ሓንቲ ዘፍርሕ ዘይብሉ ምስ ኣራዊት ደቂስካ ገዛ ትኣትወሉ ዝነበርካ ነገር ዘይክምለስ ይኽእል እዩ። ስለዚ ንሕብረት ዘለናዮ ንፅቀጠሉ። ብሓባር ምቅላስ ማለት ውድብካ ሕምሽሽሽ ኣቢልካ ብዘይተረፍ ደርቢኻ ሓንቲ ውድብ ኮንካ ክንዲ ህግደፍ ትመስል ኮንካ ትኣቱ ማለት ዘይኮነ፣ ውድብካ ከም ዘላቶ ተግባራዊት ኮይና ምስ ካልኦት ውድብ እንዳተሓወስካ ወይ ድማ ከም ዘለዎ ቅርፂ ሃልይዎ ብሓባር እንዳሰራሕኻ ንቕድሚት ምኻድ ማለት እዩ። ፈራሕ ብዙሕ በትሪ፣ ብዙሕ በትሩ፣ ከም ዝበሃል ደንበ ተቃውሞ ኣባትርና በዚሑ ኣሎ። ኣባትርና ዝብሎ ዘለኹ 20 ዕጡቃት ናይ ሓደ፣ 10 ዕጡቃት ናይ ካልእ ውድብ፣ ሰለስተ ዕጡቃት ናይ ካልእ ውድብ፣ ቤት ፅሕፈት ናይ ካልእ ውድብ። እዚ ናይ ፈራሓት በትሪ እዩ። ፈቲና ፀሊእና ንነብስና ክንነቕፋ ክንክእል ኣለና። በትሪ ሓደ ክኸውን ኣለዎ። እቲ ድቕልቦ ነቲ በትሪ ግን ኩሉ ክኸውን ኣለዎ። ብሙሉእና ክንቅልቦ ክንክእል ኣለና። ግን ሓደ ሃገራዊ ጥምረት፣ ሓደ ሃገራዊ ሰራዊት፣ ሓደ ሃገራዊ ባይቶ ብሕብረት ክቐውም ኣለዎ። ጉያ ያልካ ዓበጥክዎ ሓስክዎ ኢልካ ስልጣን ኣይተሓዝን እዩ። ስልጣን ተነቃፊ እዩ፣ ምስኡ መዓት ሰበብ ዘለዎ እዩ። እንድሕር ተጠንቂቕና ጌርናዮ ግን ንዓና ንኤርትራውያን ብፍላይ ንሰማማዕ ንዘራረብ ንኽእል ህዝቢ፣ ኣብ ውሽጥና ብዙሕ ኮለል ዘይብልና ህዝቢ ክሰልጠና ይኽእል እዩ። ንሰናይ እንዳሓሰብና፣ ጸጽቡቑ እንዳሓሰብና፣ ዝግብኣና መሰል ከዓ እናተማጎትና፣ ከይብሉኒ ከዓ ዝበሃል የለን። ኣስላማይ ከይብሉኒ፣ ክስታናይ ከይብሉኒ፣ ኣውራጃ ክስቶ ከይብሉኒ፣ ኣውራጃ ክስቶ ከይብሉኒ፣ እዚ ኮንኩን ዝዛረብ ዘሎ። መሰል ዘበለ ኩሉ እንዳገበርካ፣ ግቡእካ ዘበለ ኩሉ እንዳገበርካ፣ ናብ ዓወት ገጽካ ዝወስደካ መንገዲ ኣለሊኻ ምኻድ እዩ። ሓያል ክትበሃል ንኻባኻ ንላዕሊ ዝተደቁሰ ሰብ እንዳፈራራሕኻ ኣይክየድን እዩ። ሓያል ኣይኮንካን፣ ድኹም ኢኻ። ነቲ ኣብ ውሽጢ ዘሎ ከይተረፈ ካባና ተስፋ የድልዮ እዩ። ንህግደፍ ደው ኣቢሉ ሒዝዎ ዘሎ ከይተረፈ ካባና ውሕስነት የድልዮ እዩ። ብዙሕ ግዜ ባዕልና ገመድና ነትርር ኣብ ስደት ዘለና ሰባት፣ ኣፍና ሕማቑ ክዝምር ዝውዕል ናብ ስደት ዘለና ሰባት፣ ኣብ ውሽጢ ኤርትራ ዘሎ ጸላኢ ኢልና ዘቐመጥናዮ ኣሕዋትና ኣቦታትና ኣብኡ ዘለዉ ካባና ተስፋ ይደልዩ ኣለዉ። ንሕና ሓቢርና ኣብኦም ዘለና ኣረኣእያ፣ ኣብኦም ዘለና ተስፋ ድማ ጽቡቕ ተስፋ ምዃኑ ክፈልጥዎ ኣለዎም። እንተዘይፈሊጦሞ ዘይተፈልጠ ጸላኢ ኣለዎም። እሶም ከዓ ክሳብ ዝሞቱ ክዋግኡና እዮም። እቲ ዝበዝሕ ግን ንህልቂት፣ ንሞት፣ ንገለ፣ ንብድዐ፣ ንሕነ ምፍዳይ ገለ ፕሮፖዝ ዝገብር ሰብ ኣይመውትን እዩ። ወላ ሓንቲ ኣይመውትን እዩ ከምኡ ዝበለ ሰብ። ምኽንያቱ ኣፉ ጥራሓ ናይ ከምኡ ዓይነት እምበር ኢዱን እግሩን ኣብ ተግባር ኣይሕወሳን እዩ። ስለዚ ኣሕዋተይ ዘረባ ኣንዊሐልኩም፣ ዋላ እኳ ንዓኹም ዘይበቅዕ እንተኾነ፣ እቲ ኣርእስቲ ግን ተሓጋጊዝና ኩልና ክንገጥሞ ስለ ንኽእል፣ ብሕቶ ብመልሲ ከምዚ ተተገበረ ሓይሽ ብምብሃሃል፣ እዚ ምሸት እዚ ሓቢርና ክነምሲ ናይ ኩልና ምትሕብባር ኣይፈለየና። ሼር ምባል እውን ጽቡቕ እዩ። ወላ ሓደ ሰብ ካብቲ ላይክ ዲስላይክ ዝበሃል ዝረኽቦ ነገር የለን። እንታይ ደኣ ኣተሓሳስባና ባላንስ እንድሕር ኮይኑ፣ ብዙሓት ሰባት እቲ መልእኽቲ እንድሕር በፂሕዎም እሞ ኣወንታዊ እንድሕር ኮይኑ ረኺቦሞ፣ ንሕና ኣብ መንገዲ ዓወትና ኣሕፂርና ኣለና ማለት እዩ። በቲ ዝተዳለኽዎ ኣቐዲመ ከም ዝበልኩኹም ንዓኹም ዘይበቅዕ ምድላው ኣነ ወዲአ ኣለኹ። ሕቶን መልስን ርእይቶን ብሓንሳብ ከነምሲ መድረኽ ንዓኹም። የቐንየለይ። ኦኬ፣ ታንክ ዩ ክቡር ጋሻና ኣቶ ሚካኤል ዓንዳይ ኪዳነ ስማዕ ኣለኹ። ታንክ ዩ። ናብ መደብ ናይ ሕቶን መልስን ኣቲና ኣለና። ተኸታተልቲ ሕቶ ናብዚ ከቕርቦ ዝጸንሐ ክቡር ጋሻና ኣርእስቲ ብዝያዳ እውን ንኽሰፍሕ፣ ንኽዓቢ፣ ንኽዓሙቕ ብሕቶ ጌርና ክንቅጽሎ ጀሚርና ስለ ዘለና፣ ኣብዚ ናይ ሕጂ ዝቐረበ ዘለኩም ሕቶታት እቲ መድረኽ ተጀሚሩ ኣሎ። ኣይ ቲንክ ኤሪትሪያ ዲክሽነሪ ኣላ። ኣነ ድየ? ሰላም፣ ሰላም፣ ሰላም። ወዲ ዓደይ መቓልሕ እገብር ኣለኹ። ኤኒወይ፣ ሚካኤለ ሓወይ፣ ከመይ ቀኒኻ እሞ? ጽቡቕ ሰሚዐዮ እዚ ተኣሽምዋ። ኣብቲ ናይ ብሓፈሻ ትዛረቦ ዝነበርካሲ ክንሰምር ኣለና፣ ንሕናሲ ብሓደ ኮይና ክንሰርሕ ኣለና ዝብል ዘረባታት ትዛረብ ነርካ። In some point ኣብ ሓደ ግዜ ኣብ ሓደ ነገር ብጽሑፍ ተራኺብና ነርና። እንኳዕ እዚ ክትብል ሰማዕኩኻ፣ which is ንዓይ ኣሽሙ ኮይኑ ማለት እዩ። እቲ ሕብረት ብሓንሳብ ክንከውን ኣለና፣ ብሓንሳብ ክንዛረብ ኣለና። At the end of the day ግን ኣብ ኤርትራ ኤርትራውያን ክሓብሩ ዝኽእሉ ሜካኒዝም የለን። ምኽንያቱ እቲ ዝዛረብን እቲ ኣብ ደገ ወፂኡን ወይ ከዓ እቲ ዝፅሕፍን ዘሎ ምስቲ ህዝቢ ነንበይኑ ኣተሓሳስባ ዘለዎ ህዝቢ ኣይራኸብን እዩ። ሕጂ at the end of the day ሕጂ እስኻ ከምዚ ንሕና ክንዛረብ ኣለና ንመን ኢኻ ክትዛረብ ትደሊ ዘለኻ? Who are you wanna talk to? እቲ ህዝቢ ናይ ሽግር ኤርትራውያን ነንሕድሕድና ኣይንፋለጥን ኢና። ኣብ ሓደ ሓደ ግዜታት እውን እታ ክሮሴደር መስቀል ትወፅእ ነይራ እያ። ወላ ክንተሓባበር እንተዘለና ሲ you bring that cross ዓይነት ንርኢ ማለት እዩ። ሕጂ ንመን ኢኻ ክትሓብር ደሊኻ ዘለኻ? ምስ መን? እቲ ኤርትራስ ብዙሕ ህዝቢ እዩ፣ ኖ? ብዙሕ ተፈላለየ ተኣሽሙ እዩ። ሕጂ ኣብዚ ናትካ እንተኣሽሙ ግን it feel like ከምዚ ኣብቲኣ ስርክል ዘለኻያ ኣብኣ ክትሓብር ኣለካ። Then what? እቲ ካልእ ህዝቢ ኸ ክሓብር ክደሊ ከሎ why is it getting cross? እታ ናይ ክሮሴደርስ መስቀል ትወፅእ። እዚኣ መልሰለይ። ኣብ ናይ ቅድሚ ሕጂ ስለ ዝነበረኒ እያ ዝሓተካ ዘለኹ to make my head clear ማለት እዩ። Thank you. Thank you ዋርሳይ ንዝሓተትካያ ሕቶ። ዋላ እኳ ስፐሲፊካሊ በታ ናይ ክሩሴደርስ ዓይኒ እንተዘይ ረኣኽዋ ግን ሓፈሻዊ ዝኾነ መልሲ ክህብ ማለት እዩ። ምኽንያቱ ኣብ ኩሉ እዩ ዘሎ እቲ ምፍልላይ። ክንሰምር ኣለና ትብል ኣለኻ፣ ክንሓብር ኣለና ትብል ኣለኻ፣ ብሓደ ኮይንና ክንሰርሕ ኣለና ትብል ኣለኻ። ኣብ ኤርትራ ክሓብረሉ ዝኽእሉ መድረኽ ግን የለን። ምስ መን፣ ንመን ኢኻ ትዛረብ ዘለኻ ወይ ንመን ኢኻ ክትዛረብ ደሊኻ ዘለኻ? ምኽንያቱ ዋላ ክትሓብር ተደሊኻስ እቲ ናይ እታ ክሮስ ትቕልቀል ወይ ድማ እቲ መፈላለዪ ነጥቢ ደሓን ንበሎ ይቕልቀል። ስለዚ ንመን ኢኻ ክትብል ደሊኻ ዘለኻ ኢልካኒ፣ ቀኒየለይ እታ ሕቶኻ። ድሕሪ ብጉባኤ ሒዘያ ኮይነ ክቕጽል እየ ማለት እዩ። ኣነ ሕጂ ንነፍሲ ወከፍ ዝዛረቦ ዘለኹ እዚ ንሕበር ንስመር ሓቢርና ናትና ሓባር ዝኾነ መንግስቲ ቁም ናይ ሓባር ዝኾነ ቃልሲ ንቃለስ፣ ናብቲ ለውጢ ዘድልየና ዘሎ ንብጻሕ፣ ብርድኢት ከኣ ንምእንቲ ክንዕወት ዘብለኒ ዘሎ ምኽንያት ሓደ ንብምሉኡ ሕብረተሰብ፣ ንብምሉኡ ሕብረተሰብ ዓፋር፣ ሳሆ፣ ትግረ፣ ብሌን፣ ኩናማ፣ ሕዳረብ፣ ራሻይድ፣ ኩሉ ኣካል ሕብረተሰብ፣ ጀበርቲ፣ ዘይጠቐስክዎም እውን ክህልዉ ይኽእሉ። ብምሉኡ ኣካል ሕብረተሰብ፣ ብምሉኡ እምነታት ኣብ ግምት ዘእተወ፣ እቲ ህዝቢ ነቲ መራሒየ ኢሉ ኣኪብዎ ዘሎ መራሒ ንላዕሊ ክደፍኦ ከሎ፣ እሕብረና፣ ባዕልና ክንቃለስ ንደሊ። እቲ ሃገር ናይ ዝነደሩ ዝሓረቁ ደቂ ጀበርቲ ጥራሕ ኣይኮነትን፣ ናይ ዝሓረቁ ደቂ ሓማሴን ጥራሕ ኣይኮነትን፣ ናይ ዝሓረቁ ደቂ ሰረ ኣይኮነትን። ጸርጸር ኢሎም ሃገር ናይ በይኖም ትመስሎም ናይ ደቂ ኣኮለ ግዛይ ጥራሕ ኣይኮነትን። ወይ ድማ ዓፋር በይኖም ተፈልዮም እቶም ዓፋር ስቴት ገቨርንመንት ገይሮም ዘለዉ ኣብ ኤግዛይል ናቶም ጥራሕ ኣይኮነትን። ስለዚ ሕብረት ፍጠሩልና። ኤርትራ ሓንቲ ሃገር እያ። ንኹልና ብሓባር ዘኺደና ነገር ኣሎ። ተኸባቢርና ንነብረሉ መንገዲ ክመጽእ ተኾይኑ ሕብረት ፍጠሩልና ኢልካ ኢኻ ቡስተር ተኾልሶም እምበር፣ ኣጆኻ ንሕና ደቂ ትግረ እንዲና፣ ኣጆኻ ንሕና ደቂ ዓፋር እንዲና፣ ኣጆኻ ንሕና ደቂ ሓማሴን እንዲና፣ ደቂ ኣኮለ ግዛይ ሰራያ እንዲና፣ ኣበድዮም ከይበጽሑ እንዳበልካ ንኸንቱ ኣይትለፍዕን ኢኻ። እቲ ንኸንቱ ዝለፍዕ ዘሎ እቲ ኣብ ምፍልላይ ኢንቨስት ዝገብር ዘሎ ኣካል እዩ። ብፍላይ ከዓ እዚ ኣብ ትግርኛ ዘሎ ሕብረተሰብ ኩሉ ግዜ ጸላኢ ካብ ርሑቕ ድመጾ ድመስሎ፣ ነቲ ምፍልላይ ልክዕ ከም ቆቢዕ ሒዝዎ ዘሎ ሕብረት ክገብር ክኽእል ኣለዎ። ነቶም ካልኦት ኣግዲዕናዮም ኣለና። ናትና ኢልና ዘይናትና ታሪኽ ክንዛረብ ኣይደልን። እቲ ትግርኛ ዝበሃል ሕብረተሰብ ኣንቸ መንቺ ክብል ዝፅብፀብ ዘይፅብፀብ ክዛረብ ኣብ ምፍልላይ ይነብር ስለ ዘሎ፣ እቲ ሕብረት ግን ንኩልና ኣገዳሲ ስለ ዝኾነ፣ እሞ ከዓ ኣብ ፍልያትና ብምትኳር ዝተላዕለ ነቶም ካልኦት ከይንርስዖም ኣብ መንጎ ዓፋር ፈፂምካ ከም ዘየለ እንድሕር ሓሲብናዮ፣ ሕብረት ተባሂሉ ኣከለጉዛይ ሰራየ ሓማሴን ጥራሕ እንድሕር ጌርናዮ ርእስና ኣዝዩ ንእሽተይ እዩ ማለት እዩ። ስለዚ ነታ ናትካ ኣድረስ ክገብረልካ ሓውና፣ ምናልባት ተኸታሊ ምስልምና ክትከውን ትኽእል ኢኻ፣ ምስቲ ክሩሴደርስ ዝበልካዮ፣ እቲ ንብሙሉኡ ዝሽፍን ወይ ብራንድ ዝገብር ኣይኮነን። እቲ ክሩሴድ ይቕልቀል ዋላ ክንሓብር ተደሊና ገለ ዝበሃል ነቐፌታ ዘይንቀፍ ዓይነት ምንቅስቃስ ከዓ ስለ ዘይብልና ብሙሉኡ ኔጌቲቭ ጌርና ክንወስዶ የብልናን። ኣብ ገሊኡ ክንመሃረሉ ኣለና። ከምዚ ሕጂ ስኻ ንዓይ ድሕር ክሩሴድ ኢኹም እስኹም ትገብሩ እንድሕር ኢልካኒ፣ እታ ነገር እንድሕር ኣነፂርካለይ ክመሃረላን ክፈትሓን ክኽእል ኣለኒ። ደኣ እምበር እቲ መስቀል ወይ ጋገለ ደርቤ ከይደ ሓደ ወላ ሓንቲ ነገር ሓሳብ ዘይብሉ ባኮ ዝኾነ ክኸውን የብለይ። ንኽፍቶ ክብል ዘይፈልጦ ክገብር የብለይ። እቲ እስላማይ ድማ ከምኡ ነቲ ናይ ምስልምና ናቱ ክብርታት ሓልዩ ኣብቲ ሃገራዊ ቃልሲ ድማ ሃገራዊ ዝኾነ ኣበርክቶ ክገብር ክንደፍእ ኣለና። ሃገር ክትበሃል ከላ ወዲ ከረን እንተኮይኑ ከረን ክትመስሎ የብሉን። ሃገር ክትበሃል ከላ ወዲ ኣስመራ እንተኮይኑ ኣስመራ ጥራሕ ክትመስሎ የብሉን። ሃገር ክበሃል ከሎ እታ ከባቢኡ ጥራሕ ኣብ ንእሽተይ ቦክስ ተዓፂና ክንመውት የብልናን። ኣብ ነናትና ንእሽተይ ቦክስ ተዓፂና ካብ ንመውት ሓድነት ሕብረት ጌና ኣሳፊሕና ክንመውት ንናፅነት ይሓይሽ። የቐንየለይ። ኦኬ፣ ወዲካ፣ ኣይ ቲንክ ተዘይተጋገ ናብ ቀጻሊ ሕቶታት ክንሰግር። ጎተና ኣለኻ ዶ ክቡር ሓውና? ጎተና፣ ጎተና። ያ፣ ኣለኹ። ኦኬ፣ ጎ ጎተና። ያ፣ ብጣዕሚ ጽቡቕ ኣርእስቲ እዩ ሚካኤል ሓወይ። ከም ጋሻ ዓብዪ ኣርእስቲ ሒዝካ መጺኻ። ክልተ ሰለስተ ረብሓ ዘለዎ እዩ። እቲ ሓደ ኣብ ክንዲ ታሪኽ ናይ ቅድሚ 50 40 ዓመት ጥራይ እንዳተዛረብካ ኣብኡ እንዳስቆርቆርካ ምንባር፣ ብዛዕባ ድሕሪ ኢሳያስ ምሕሳብ እውን ዓቢ ነገር እዩ። ድሕሪ ኢሳያስ፣ ድሕሪ እዚ ዘሎ መላኺ ስርዓት ሲ እንታይ ዓይነት ሃገር ክትህልወና ኢልካ ምሕሳብ፣ ኣብኡ ከም ዝሰርሕ ምግባር እውን ዓቢ ነገር እዩ። ሚካኤል ሓወይ፣ እሞ ጽቡቕ ዓቢ ርእስቲ ሒዝካ መጺኻ፣ ኣገዳሲ ኸኣ እዩ። ኣብዚ ናይ ኮሚሽን ሓቅን ዕርቅን ዝበልካዮ ክከታተል ጸኒሐ፣ ክሰምዖ ጸኒሐ ብምሉኡ። ካብኡ ኸኣ ክልተ ሕቶ ክፈጥር ክኢለ ዘለኹ ማለት እዩ። እሞ ክልተ ሕቶ ኣለዋኒ። እታ ቀዳመይቲ ሕቶይ፣ ኣብዚ ግዜ እዚ ብዙሓት ዓበይቲ ተቓለስቲ ብሰንኪ እቲ ገለ ካብ ደለይቲ ፍትሒ ኢና በሃልቲ ዘለዎም ኣረኣእያ፣ ዝበደሉ እዮም፣ ይቕሬታ ክሓቱ ኣለዎም፣ ከምዚ ክገብሩ ኣለዎም፣ ከምዚ ከይገበሩ ቃልሲ ክቐርቡ የብሎምን ዝብል ኣረኣእያ ስለ ዘለዎም፣ ንገለ ተቓለስቲ ከግልሉ ዝረኣይሉ ሰዓታት ኣሎ። እቶም ዝገሉ ዘለዉ እውን ብወገኖም እንታይ እዮም ዝብሉ? ንመን ክንሓትት? ይቕሬታ ንመን? ነዚ ዝኸውን ባይታ ክፍጠር ክኽእል ኣለዎ። ተጋጊና እንተኾይና ይቕሬታ ንብል፣ ዘይተጋገና እንተኾይና ኸኣ እቲ ማለት እቲ ሓቂ ናህና ነእምን ዝብሉ ኸኣ ኣለዉ። ሕጂ ኣብዚ ጉዳይ እዚ ግዜኡ ድዩ ሕጂ? ከምዚ ኢልና ኣብ ሓደ ቦታ ከይበጻሕና ከለና፣ መዕለቢ ከይረኸብና ከለና ይቕረ ቅረ ክንበሃሃል ግዜኡ ድዩ? ከምኡ እንተገበርና ኸ መን ንመን እዩ ክብሎ ዘለዎ? እዚኣ እታ ቀዳመይቲ ሕቶይ። ካልኣይቲ ሕቶይ፣ ኣብዚ ገዛ ቅድሚ ክልተ ሰሙን ኣቢሉ ምስዚ ናይ ዋሽንግተን ዲሲ ዝነበረ ኮንፈረንስ ዓቢ ዘይምስምማዕ ነይሩ። ዋላ ብዞም ናህና ኣሕዋት ማለት ኣብ ነንሕድሕድና። እሱ ድማ እንታይ እዩ? ኣምባሳደር ዓንደብርሃን ናብቲ ውራይ፣ ናብቲ ጉዳይ ክርከብ ዕድመ ተገይሩሉ፣ ዕድመ ተቐቢሉ፣ ተቐቢሉ ጥራይ እውን ዘይኮነ ናይ ኤር ትኬት ገዚኡ። ብድሕሪኡ ግን ጠንቁ ብዘይተፈልጠ ምኽንያት እዚ ሰብ ክመጽእ ስለ ዘይተደልየ ኣይትምጻእ ተባሂሉ ተነጊርዎ። እቲ ፕሮግራም ንዑ ዝተዋህበ ንኻልእ ሰብ ተዋሂቡ ማለት እዩ። እቲ ፕሮግራም ዋላ ሓንቲ ለውጢ ተገብረሉን፣ እቲ ሰብ ግን ክመጽእ ኣይተደልየን። እዚ ብኣንጻር ባህሊ ቁኑዕ ኣይኮነን ንብል ነርና። ከም ባህልን ከም ስነ ምግባርን ከም ቃልስን ቁኑዕ ቃልሲ ኣይኮነን፣ ፍትሓዊ ኣይኮነን ንብል ሰባት ነርና። ገለ ሰባት ከኣ እንታይ ኢኹም ንመሰል ሓደ ትጣበቑ፣ ነዚ ይኣክል ዘሎ ግዳ ደይትጥምቱ፣ ስለምንታይ እዩ ነዚ ናይ ይኣክል ዘሎ ዝያዳ ክተብልዎ ክትሃስይዎ ትፍትኑ? እዚ ጉዳይ ሓደ ሰብ እዩ። ዓንደ ብርሃን ናይ ኣየር ኣይኮነን፣ ናይ ካልእ ህይወቱ ዝወፈየ ነዛ ሃገር እዩ። ስለምንታይ ኢኹም ኣብዚ ተሪፉ ኢልኩም እዚ ከምዚ ትብልዎ ዝብሉ ሰባት ከኣ ነይሮም። ኣብዚ ከምዚ ዓቢ ክትዕ ቀኒና፣ ዓቢ ተኣሽሙ ነይሩ ማለት እዩ፣ ዓቢ ኣፈላላይ ነይሩ። ነዚ ጉዳያት እዚ ብኸመይ ትሪኦ? እንታይ ክትብለና ትኽእል ኣብዚ? Thank you። የቐንየለይ። Thank you ሓውና ጎተና። ኣስማትኩም ክሊር እናገበርኩም ተትኸዱ ከዓ ነቲ ዝሰምዕ ዘሎ እምበር ንዓይ ደሓን ፀገም የብሉን። ሕቶኻ ድሕሪ ኢሳያስ ምሕሳብ ፅቡቕ እዩ፣ ኣገዳስን እዩ። ኦኬ፣ ኣብዚ ግዜ እዚ ዓበይቲ ተቓለስቲ ብሰንኪ ገለ ደለይቲ ፍትሒ ከግልሉ ዝረኣዩ ኣለዉ። ይቕሬታ ክሓቱ ኣለዎም ይብልዎ። እቶም ይቕሬታ ክሓቱ ዝተባህሉ ከዓ መን ንመን ክሓትት ይብሉ ትብል፣ ከም ሓንቲ፣ ክልቲአን ሓንቲ ሕቶ እየን፣ ግን ደሓን ከም ክልተ ገይረ ክወስደን እየ። እታ ካልኣይቲ ንኣምባሳደር ዓንደብርሃን ክርከብ ዕድመ ተገይሩሉ፣ ኣየር ትኬቱ ከይተረፈ ከሲሩ፣ እንደገና ከዓኒ ከይመጽእ ተነጊርዎ። ብኩሉ ዓይነት ስነ ምግባር፣ ብባህሊ፣ ብሕጊ፣ ብኩሉ ዓይነት ኣይግባእና። ስለምንታይ ናብ ሓሳብ ናይ ዓንደብርሃን ተድህቡ፣ ኣብዚ ናይ ይኣክል ጥራሕ ዘይተድህቡ ዝብል ነይሩ። እዚ ከመይ ትሪኦ ዝብል እዩ። እቲ መልሲ ናተይ ከመይ ይሪኦ፣ ኣብቲ ፌስቡክ ዳርጋ ሓደ ካብቶም ነቲ ነገር ብብዝሒ ዝጽሕፍሉ ሓደ ባዕለየ። ምኽንያት መጽሓፍ እውን ኣብኡ ከለኹ ኣብርህ ከብለሉ ነቲ ሕብረተሰብ። ቁስሊ እንተሓቢእካዮ መግሊ ጥራይ ኢኻ ትረክብ። ቁስሊ እንድሕር ደኣ ከፊትካዮ ግን ወይ መድሃኒት ትረክብ ወይ ነቅጽ ወይ ይፍወስ። ስለ ዝኾነ ጉልባብና ቀሊዕና ንጌጋ ጌጋ ንብል፣ ከማና ንጌጋ ጌጋ ዝብሉ ከዓኒ እንዳፍረና እንዳተፋለጥና ክንከይድ እሞ፣ ብዙሓት ከምኡ ዓይነት ሰባት ከዓ ድለይቲ ስለ ዝኾኑ ኢና ዝባንና እንዳተፀረፍና እንዳቆረብና ንዛረበሉ እቲ ጉዳይ ማለት እዩ። እዞም ይቕሬታ ክሓቱ ኣለዎም ዝበሃሉ እሞ ከዓኒ እሶም ከዓ ንመን ኢና ቅሬታ ክንሓቶ ዝብሉ ዘለዉ፣ እቶም ንመን ኢና ንቅሬታ ክንሓቶ ዝብሉ ቁኑዓት እዮም። ንምንታይ እንተ ደኣ ኢልና ጉድለት የብሎምን ይብል የለኹን። ኩሉ ሰብ ክሕዘኒ ዘለዎ ግን መን እዩ ንመን ይቕሬታ ክሓቶ? ይቕሬታ ምባልካ ኣውቶማቲካሊ ገበነኛ ዝገብር ዶ ኣይኮነን? እቶም ዝሓቱ ዘለዉ ይቕሬታ ክገብሩ ኣለዎም ዝብሉ ዘለዉስ ድሕሪ ይቕሬታ ነፃ ሰብ እዮም ክብልዎም ድዮም? ብድሕሪ ሕጂ ማንም ሰብ ኣይቀርቦምን እዩ ክብልዎም ድዮም? ወይስ በቲ ኣሚኖምሉ እዮም፣ ገበናኛታት እዮም፣ እዚ እውን ገይሮም እዮም፣ ይቕሬታ እውን ሓቲቶም እዮም ኢሎም ርእሶም ንኸድንኑሉ ድዮም? በትሪ ድዮም መኾርክሒ ድዮም ክጥቀሙሉ? ወይስ ናይ ብሓቂ ንፍትሒ እዮም ክጥቀሙሉ? ኣዝዩ ዘተዓዛዝብ ጉዳይ እዩ። ብናተይ ክገልጾ ከለኹ ርእሲ ንኸድንን ሰብ ዝተማህዘ ወይ ብግርህነት ወይ ብሕመቕና ኣብ ማእኸልና ዘጥረናዮ ዕንደራ ነቶም ብብዝሒ ጽቡቕ ዝሰርሑ ግዜኦም ወፍዮም ዶክተር እየ ካልእ እየ ከይበሉ ምሳና ኣብቲ ተራ ደረጃ ወሪዶም ዝሰርሑ ሰባት ከዓ ጸርፊ። ንምንታይ? እንዳደኸሙ እንዳሰርሑ ሕብረት ከምፅኦም ተቓሊሶም። እቶም ኣብ ዲሲ ዘለዉ ነታ ንዓንደ ብርሃን ዕድመ ዝፀሓፈት ጉጅለ ሽማግለ ትድነቕ ሽማግለ እያ። ቁስልና ብሕብረት ከም ዝፍወስ ትፈልጥ ሽማግለ እያ። ዓበይቲ ሰባት ከም ዘለውዋ ሽሞም ከይረኣኽዎም ከለኹ ዋላ እኳ ናይ ውሑዳት ፈልጥ ትኾንኩ ኣዝየ የድንቖም። ንምንታይ? ዲፈረንስ ኮንፈረንስስ ከጽሙ ነቲ ህዝቢ መልክዑ ክዎ ዝፈተኑ ተባዓት ሰባት እዮም። እንተኾነ ግን ሕማቕ ኣብ ኩሉ ይሰኣን እዩ። ኣብ ገዛና እኳ ካብቶም ዝወለድናዮም ውላድ ሓደ ሕምቕ ዝበለ እዩ፣ ሓደ ስንኩል ዝበለ እዩ፣ ሓደ ሕይል ዝበለ እዩ። እቲ ሓደ መንጢሉ በልዕ፣ እቲ ሓደ ከዓ ተዘይኮሊስካዮ ደይበልዕ። ብዙሕ ዓይነት ባህሪ እዩ ዘለና ኣብ ቃልሲ። ንብሙሉኡ ብሓደ ሕብሪ እኳ ተዘይናዮ፣ እታ ስቕ ምባሎም መግለጺ ገይሮም ነቶም ጉጉያት ጉጉያት ኢሎም ዘይምጽውዖም፣ ነቶም ነታ ሓሳብ ዘቐየርዋ ክስቶን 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 እዮም ከምዚኣ ገይሮም ብሓላፍነት ከዓ ኣብ ሜድያ ቀሪቦም ሓሳቦም ክገልጹ ኣለዎም ዘይመበሊኦም፣ ነቲ ናይ ዲሲ ኮሚቴ ብሙሉኡ ብሓንሳእ ከም ዝጭልገም፣ ብሓንሳእ ከም ዝጽረፍ፣ ብሓንሳእ ከም ነቐፌታ ከም ዝበጽሖ ኮይኑ። እንታይ ዘርእየካ? ኣብ ማእኸልካ ንኽፍኣት ዝተዓጥቁ ሰባት ዕቑባ እንዳሃብ ምኻድ ማለት እዩ። ውሑዳት ሰባት እዮም ንኽፍኣት ከምዚ ቡን፣ ሓንቲ ንጣብ ቡን ኣብ ጸባ ካፕቺኖ ትቕይሮ፣ ውሑዳት ሰባት ነታ ነገር ክፍኣት ይሰርሑላ። ካብኦም ዝገደዱ ግን ኣመኽነይቲ ዝብሎም፣ ኣነ ኣመኽነይቲ ዘውፃእኩሉ ኣለዉ። እዞም ኣመኽነይቲ ኣብ ሜድያ ወፂእኻ ስለምንታይ እዚ ተገይሩ ክትብል ከለኻ ተሲኦም እታ ጩራ ኣብ ኤርትራ ዘላ ጭራ ጥራሕ ዘይትርኢ፣ ኣብ ጥቓኻ ዘሎ ዝብኢ ይኹን ካልእ ስኢልካ ዘይትብላዕ ጥራሕ እታ ጩራ ዘይትርኢ ኢሎም ማዕዶ ክነግሩኻ ዝደልዩ ሰባት ኣለዉ። እዚኦም ሓደገኛታት እዮም። ፈሊጦም ድዮም ከይፈለጡ ሓደገኛታት እዮም። ፈሊጥካ ከይፈለጥካ ኣብ ውሕጅ እንድሕር ኣቲኻ እቲ ውሕጅ ክወስደካ እዩ። ኣይፈለጥኩን ነይረ ኢልካ ይግባይ ትብለሉ ውሕጅ የለን። ሓውኻ ይኹን ዘይሓውኻ ክጋገ ከሎ እንተ ደኣ ስቕ ኢልካ ርኢ ኣብ ልዕሌኻ ክጋገ ምዃኑ ክትፈልጥ ክትክእል ኣለካ። ጎራሕ እንተኾንካ ማለት እዩ። ኖ ሓወይ እንዲ ድሓን ድላይ ግበር ዓንደ ብርሃን ዳበይ ብፅሓኒ ኢልካ እንድሓን ኣብ ልዕሊ ዓንደ ብርሃን ጉድለት ክግበር ፈቒድካ ጽባሕ ንግሆ ህላው ንባዕሉ ኣብ ሓደጋ እዩ። እንተት ናይ ዓንደ ብርሃን ንዓንደ ብርሃን ተወኪሉ ዘሎ ንዓንደ ብርሃን ንምንታይ ዝኮይኑ ዘሎ ግን ኣይጉዳእን እዩ። ክጥንቀቕ እዩ ካባኻ። ኣካይዳኻ ከም ገለ ርእይዎ ኣሎ ክጥንቀቐልካ እዩ። ምስ ጥንቁቕ ከዓ ኣይትጻላይ። ስለዚ፣ እታ ጌጋ ስለ ዝገበሩ ንህዝቢ ይቕሬታ ክሓቱ ኣለዎም ትበሃል ኣውቶማቲካሊ ጉጉያት ኢና እሞ ርእሲ ርእስና ጨፍጭፉና እተብል ዝኾነት ክገብርዋ ኣይክእሉን እዮም። እንተ ገይሮማ ከዓ ርኢኹሞም ዶ ገይሮማ እዮም ገበነኛታት እዮም ኢልና ደድሕሪኦም ክንክብክቦም ነብር ዝተማህዘ ደኣ እምበረይ ናይ ምሕረት ልቢ ስለ ዘለዎም ይቕሬታ ሕተቱ ዝብሉ ዘለዉ ናይ ምሕረት ልቢ ኣብ ልዕሊኦም ስለ ዘለዎም ኣይኮኑ። ምናልባት ግን ሓደ ኮሚሽን ዕርቂ ከምቲ ናይ ደቡብ ኣፍሪቃ ክንመሃረሉ ክንብሎ ጽናሕና እንተቆይሙ እሞ ይቕረታ ምስ ሓተቱ ነፃ ሰብ ዝገብሮም እንተኮይኑ፣ ነቲ ጉድለቶም ከማን ኣነፅር ኣቢሎም ኣምፂኦም ገሊፆም ይቕረ ኢሎም ነፃ ምዃኑ ሕሾም። እቲ ዕላማ እንድሕር ደኣ ንፍትሒ፣ ንሰላም፣ ንዕርቂ እንተኮይኑ ማለት እዩ። ኣብቲ ሕጋውነት ተተዛሪብና ከዓ ብሕጊ ጥራይ ሰብ ገበነኛ እንደይ ገበነኛ እንድበሃል እምበር ኣብ ዝረኸብክዎ ይቕሬታ ሓተተኒ ክብሎ ኣነ ደቡብ ኣፍሪቃ ኣብ ኣሜሪካ ቅሬታ ሓተተኒ ክትብሎ እዚ እንትበሃል ምድሃል፣ ነብሱ ንምትሓት፣ ሂሚሌት ንምግባር ነቲ ሰብ ዝተማሃዘ ደኣ እምበረ ንሓደ ናይ ዕርቂ መንፈስ ዘለዎ ድሓስቦ ኣይኮነን። ናይ ኣምባሳደር ዓንደ ብርሃን ካብ ዲሲ ንኸይመጽእ ዝተገብረ ናይ ክልተ ኩዕሶ ጋንታ እግሪ ዝመስላ ግጥማት እየን ተኻይደን ነይረን። ክልቲአን ተዘይተጋጌ ካብቲ ናይ ዲሲ ዝበሃል ግቡእ ተበጊሱ ዝነበረ ናይ ይኣክል ሲምፖዚየም ኣዳለውቲ ወፃኢ ዝተገበረ ጭውያታት እዩ። እቲ ናይ ዲሲ ኣብኡ ዝንቀፈሉ እንተ ደኣ ሃልዩ ብግቡእ መግለጺ ንህዝቢ ዋጋ ሂቡ፣ ነቲ ዝነቅፍ ዘሎ ኣካል ዋጋ ሂቡ፣ ኣኽቢሩ ክምልስ ዘይምኽኣሉ እቲ ገበን ኣውቶማቲክ ካልእ ከም ኩሹፍ ንባዕሉ ተዓጢቕዎ ማለት እዩ። እቲ ገባሪ በደል ካልእ፣ እቲ ዝንቀፍ ዘሎ ከዓ እቲ ኣዳላዊ ኸውን ማለት እዩ። እዚ ከዓ ምርጫ እዩ። እንድሕር ደኣ ከምኡ ወሲድካዮ፣ ኣነ ኣብ ደቡብ ኣፍሪቃ ክሽፍኖ እየ እቲ ገበን ናይ ኩልና ንግበሮ ኢለ እንድሕር ተሰማሚዐ፣ ክሕመል ኣለኒ፣ ክንቀፍ ኣለኒ። ካብ ሕጋዊ ሕቶ ከዓኒ ናብ ወላ ሓደ ዘለቕ ዘብል የብለይ። ኣብ ልዕሊ ዓንደ ብርሃን ዝተወስደ ስጉምቲ እምበኣር ናይ ሓንቲ ንምትራፍ ወይ ከዓ ናይ ሓንቲ ኣኼባ መደረ ስለ ዝኸበደት ዘይኮነ፣ ኣብ ዝመጽእ ኮሊዥን ጋቨርንመንት ተመሊሱ ብርትዐ ሃልይዎ እንደገና ዋላ ዕድመ እንተተገይሩ፣ ኣብ ዲሲ ሰጒጎምና እንድዮም ኣይመጽእን እየ ኢሉ ክኹሪ እሞ መግትኢ ክትከውን ዝተሓሰበት ናይ ድኹማት ሓሳብ እያ። እቲ ክሳራ ንእሽተይ ክኸውን ይኽእል እዩ። እቲ ነብሰ ምትሓት ንምፍጣር፣ ርእሲ ንምድናን፣ ንዕኡን ብድሕሪኡ ዝኽተልዎ ዘለውን ንምግባር ዝተገብረ ግን ፈጺምና ኢና ንኹንኖ፣ ግቡእ ኸኣ ኣይኮነን። ጽቡቕ ጽቡቕ ምባል ጽቡቕ እዩ፣ ነቲ ሕማቕ ሕማቕ ምባል ከኣ ጽቡቕ እዩ። ኣውራጃዊት ኣይኮነትን ትበሃል፣ ኣብ ኮላ ክውስኸልካ፣ ኣውራጃዊት ኣይኮነትን፣ ከምዚ ኣይኮነትን፣ ክልተ ሰብ እዮም ሰሪሖማ፣ ሰለስተ ሰብ እዮም ገይሮማ እንዳተባሃለ ዝምኽነይ ናይ ኣመኽነይቲ ቋንቋታት ኣሎ። እቲ ዝገርም፣ እቲ ኣውራጃ ብምሉእ ኣይኮነን ኣውራጃዊ ክኸውን። እንታይ ደኣ፣ ሓደ ክልተ ጸየቕቲ ኣለዉ። ኩስቶ ኩስቶ ወዲ ዓዲ ኩስቶ ምሳና ከይለግብ ኢሎም ዝምድሩ፣ ነቲ ካልእ ኣውራጃ ከዓኒ ዘጸልምዎ፣ ነቲ ናቶም ኣውራጃ ከኣ ዘጸበቑ መሲልዎም ዘካፍእዎ ማለት እዩ። ነዚኦም ከተውጽእ ተዘይክኢልካ፣ ንኢሳያስ መንታ ክተውጽኣሉ? ጸጥታ ኣለዎ። ሓውኻን ሓፍትኻን ከይቀተልካ ኣይትበጽሖን ኢኻ ንኢሳያስ። ኣብ ጥቓኻ ዘሎ ሓውኻን ሓፍትኻን ዝጋገ እንድሕር ክትኣልዮ ዘይክኢልካ፣ ንኢሳያስ እውን ሰዓት ክንደይ ክትበጽሖ ዳ ኢኻ? ካልእ ሕቶይ። ስለዚ ሰብ ሃይማኖት፣ ኣውራጃ ኩሉ ክህልዎ ጽቡቕ እዩ፣ ብሄር ክህልዎ ጽቡቕ እዩ፣ ኣከዳድንኡ ከንጸባርቕ ከም ድላዩ ብነጻነት ክኸይድ ጽቡቕ እዩ። ነገር ግን ኩስቶ ወዲ ዓዲ ኩስቶ ስለ ዝኾነ ክቐርበና የብሉን ዝብል እንድሕር ኮይኑ፣ በደለኛ ንሱ እዩ፣ ይቕሬታ ክብል ዘለዎ ከዓ ንሱ እዩ። ናይ ብሓቂ ናይ ሜድያ እውን ሓይሊ ክነርኢ እንተኮይንና፣ ዋላ እኳ ከም ሰቡ ኖርማል ኩልና ንጋገ እንተኾንና፣ ከም በዓል ክብሮም ሳንቲም ዝበሉ ናብ ሜድያ መጺኦም፣ ናብ ሜድያ ቀሪቦም፣ እቶም መጀመርያ ከም ኤቪደንስ ተረኺቦም ዘለዉ፣ ብኩሉ መዳይ ክሕተቱን ክምልሱን ኣለዎም እታ ዝገበርዋ። እሳቶም ንበዓሎም ከም በዓል ንሱ ዝበሉ ተጋዳላይ ኮረኔልን ካልእን ካልእ ዝነበሩ ደረጃ ዕድሚኦም፣ ደረጃ ዝተቓለስሉ ናይ ሰብዓታት ምስ ምንባሮም፣ እሳቶም እውን ክሕተቱን ንዕኦም ዝፈልጡ ሰባት ከኣ ከመይ ነይሮም ክገልጽዎምን ኣብ ሜድያ ክነምጽኦም ናትና ተራ እዩ። ሓንሳእ ሓንሳእ ተራሲሐ እሞ ደሓን ስቕ ኢለ ክራሳሐ፣ ስቕ ኢለ ሕማቕ ክገብር እየ ዝብል ተልዩ ንታሪኹ ኣይበል። እቶም ንታሪኽና ዘገድሰና ግን ነቲ ክፍኣት ርኢናዮ ኣለና፣ ነቲ ሕማቕ ዝተገብረ ርኢናዮ ኣለና፣ ክእረም ከም ዘለዎ ተጻሒፉ ኣሎ። ይቕሬታ ሓቲቶምሉ እዮም። ይቕሬታ ክሓቱ ከለዉ ብትሕቲ ማዕጾ ይቕሬታ ይብሉ፣ ኣብ መኽነይቲ ገይሮም ከኣ ጌጋ ኣይነበረን ይብሉ። ኣብዚ ቁሩብ ዝዋቃዕ መልእኽቲ ይሓልፍ ኣሎ። ነዚ ዋጋ ሂቦም ነዚ ናይ ብዙሕ ሰብ ስምዕታ መዕለቢ ክገብሩሉ ከኣ ንላበዎም። ዘይጋገ የለን። ንቐጻሊ ግን ከይደግምዎ ከኣ ደጋጊምና ንላበዎም። መሊሰልካ ክኸውን ተስፋ ገብር። የቐኔለይ። ኦኬ፣ ታንክ ዩ። ኣነ፣ ጨጓር ዳንጋ ኣለኻ ዶ? ጨጓር ዳንጋ።